أبعد مينا زعمت زيان إذا سعد يعني بكنا أخم كبر مسكنا نأخيهم كل ذهب كنا دمه كبرخا أبزق الله صلوا سمكال علا بزبللو إحنا دما نبعد مينا دحنا تنرخوا له كنت قمر لأملاخنا سخارد عنا صومنا نبوتاتنا هواريات كم تقبل كلمنا عنا دما تقبل لنا سخاطر سخاط تقبل صومن صلاتن سواء قبلنا بسلامة جميل كاب سلامة فتسمنا إذا قبا أزل دما أملاخنا قبا قدسان قبلنا أب حمام زلو فوصلنا أب حزن زلو صعننا علنا تجنقهم زلو رهولهم طميم زلو نسعيهم بسقام نفس تأثر تحيهم فحزوا لعكبهم أتصاباب شجرنا لهم الصرف ترى لهم يوفروا دحان يتولنا زقشوا دحان ملسلنا ولدنا النعبيم زلنا كل ما ودات ما ولدهم بارخلنا نعاخا زخونو قبرلنا زخل بعلمنا نرئي زلنا وقئن ورا وقئن شجرن مكران دم أملاخنا نسخة أملاخ محرت خامو بعين محرت كاتمتنا رجعت كوردلنا بركات دينا قدس رنجل مريم كفلنا كم تنهاري الزمهار كيوم أب سمايات تنبر ربنا نبلنا نسوع أكلنا سمكاي قدس ما قستغات تمسا فاد كانت أب سمايكم دمام دريخون نعلت مقبنا لما حبنا نحنا نزودلنا بدلهم كم ضحدقنا لهم بدلنا نعوسانا ندقلنا وكفاد احنا ننبر فتنا يتأتونا من قسن حيلين كبرين نزل علمنات كإما أمين أوزت يا مريم من هاي قدس قبريل ملاك سلام تا سلام لكلكم احنا خدنقل يخي بسقاخون دنقل يخي ودي جابير تبات قويتا سراوي سلام لكلكم نسخة وانس برختيخي فركر سخون برخوم تسقى جابير مساقي وفست دسفلكي حتياتنا أخسر يلنا نفتو ودخ إياس كرسوس من تانا محرت لمن لنا أمين افتح ويشرك جنام لكن وداني كرسوس كاني كانا سريات يعدم ساسي أبسا ولدلو بركساتي بران أنتم أبيا كانت وأبيا ديا قنات ودوان سارقو سانات ببسمكم كنو فتانو تغاني رسين اسكلوان سمات زيو مهار النكرسوس مال عسر تغلط زيو مهار النكسوس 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 كمون بنت اجزتنا مريم مهار النكرسوس مال عسر تغلطي بنت اجزتنا مريم نكسوس بنت اجزتنا مريم نكسوس بنت اجزتنا مريم مهار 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 نكرسوس إذا إذا ساعة يا من بارسجا قويتانا إيس كرسوس أم قبرن نفس أمتا ساعات معلتن يا كمون دك أسام سال مسلا زخونة كموداتا جزي عد مسب تقول صارنا مسكانا صلوت سناي نقرن قبرلنا يقرب حال زي أبيهر أبون قويتنا أملخنا مدحنا إيس كرسوس نمسكن لنا صورنا ردي إناني حلونا نقربنا تقبلنا تماقبلنا نحن ساعة ساعة يا ونبصحنا أيو جنب زعد السعلة زيان كل زمن يوتنا مفصم سلام كحلونا كل زحجة بيرام نحن لمنا لنا وقيتانا جابير كل التحزاب ونقيتنا أملقنا مدحنا يس كرسوس لولي كل قبرين من تقول قبرين أو يشتغل قبرين مسكنا كالنا سلا سور كنا نزرد أغنا نزحل كنا نبقاون سلا تقرب كنا نتقبل كنا سلا دعوب كنا نزتنا كنا سعد ياون سلا زبصح كنا مسكنا كالنا وقيتا يقرب لنا وما فكر سب سلا ذل من كالنا كم حرت كون لنا إذا قد السعودية زيان كل زمن وطنا نأخاب فراب بسم سلام كم بسم هبنا كل قناة كل مكران حبوا نقولن زغنا كل قبر سيطانا مخلوق فاء السبات من العل سلان أوجيتا كبير كاب كل حزب خاون أرح كاب زريا زقد مزلنا إيه بتعاون أرح يطعمن زعيشنا زلنا تمن كربيتين كل حاجة زلان كرجع سلطان ذهب كنا نسخة مخاو كل فاء حننا على حنا فتنا يتأتونا حدا ودخا قوتنا ملقنا ودحنا يذكر سس من تفقر سبيل بز جوار محرتين قرتان مسخا معرم زخنا منفس كل مسجانا صنعتين كبرن بوزر لك على من كل سعن زال عالم عميان نين سحا مزمور حمسان حدن وأملاك كم سالخا محرني كم تعبير راقا أبساي دمسس كواساي تبك حسبني كم حاتياتي ناصريني أنا أبساي فلت علقما حاتياتي كل جزيب كان مأيو مزربا خاص عادق فردخانو صوهم كاتر كبسي أنا نعخاطر بدلكو أبكن ميخا كي جوركو نوب أبسا تولدكو نيكا أبا حاتيات تنستني نون حق أبشتغات اليوم حبوبو انتو مهرني انت غص أرسل سمع زات ليني كبررك صعودو صابني تنزغت كتكايا ناصم تعقوساس بحتان حقوسنا اسمعني كتكها بحاتياتي كولو نبزل أبساي وندمسسو وعملاق طوري لب فطر لي صنوع منفقس أبش تعدس كاب كتكاي دربيني حقوس مدحان كاملة سلي فقادنيا منفس وندقفني مقدخان مفرس خمرم إيه حتى أنا بخم لسيم وأملاق مدحاني كاب عدادم أنا قفني لسانين سرك هالو الكتب له إياه كويتا أفاي مسقانا خنا قرس خنا فريق فت
مسوات باب بلكاني تزيكون اسم أقرب كل كانيري مسوات مرارايت بغوني خمو مسوات أملاخ سورة منفسيو وأملاخ نسورون كنت اللي بايتو معوني خا نتيم تساقخا سناي قبر الله مكاتي أتي رسالة من ندق شب مسوات صركي بزحر مسواتي بملو مسوات باكو لك أيو شو عم مسوي أخارح وقرب لك أيام هالليلويا صارت كزيادة قاسن كرسون قسين أملاخين بس قانا أقرب الله حتى ياتيك حد قال لك إلمنا أبونا بملاك السلام مزمور داويت مبل 230 أبونا بمرقيتا مزمور داويت مبل 230 حدن حاونا من مرتخلوم مزمور داويت مبل 230 كلتن أنا مزمور داويت مبل 230 سلستن كتسلي حاونا دكتور تسقام مزمور داويت مبل 230 4 ممهر تمنيت مزمور داويت مبل 230 شوعتن ماما ملو مزمور داويت مبل 230 شمونتن أبونا أبوي ملاك السلام مزمور داويت مبل 240 حدن أبونا أبوي مرقيتا مزمور داويت مبل 240 كلتن حاونا ممر تغلب مزمور داويت مبل 40 شدشتن حاونا دكتور تسقا مزمور داويت مبل 240 شوعتن ممر تمنيت مزمور داويت مبل 240 شمونتن عويل كتصلي لنا مزمور 148 هاليلويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ዘለኩም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብርሃት ከዋክብቲ አመስግንዎ ኣቱም ናይ ሰማያ ሰማያት ኣብ ልዕሊ ሰማያት ዘለኩም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ዘለዓለም ዓለም ኣቐሞም ዘይሓልፍ ሕጊ ከዓ ሃቦም የእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዕምቁም ኩልኩም ኣቱም ሓውን በረድን ኣስሓይታን ግመን ቃልእ ተስልጥ ብወብላን ኣቱም ኣኽራናትን ኩራቢትን ኩልኩም ፈረይቲ ዋምን ፅሕድታትን ኩልኩም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ዕዋፍን ነገስታት ምድርን ኩልኩም ኣሕዛብን መሳፍንትን ኩላትኩም ፈረይቲ ምድርን ኣጓዝን ጎራዙን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ጉርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዘቐርቦ ህዝቢ የመስግነሎ ሃሌሉያ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝፃድቕ ንኣምላኽ ዝፈርሕ ምፅናዕ እስራኤሉ ንፅበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊፁሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ምስራዕ ጠግ ገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ባረኮ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብካ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ዓይንተይ ካብ ራእያስ ሕጂ ከምቲ ዘረባኻን ባርያኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ኣብ ክርስቶስ ኣምላኽና ምስ ረብኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን አሜን ማማ ሙሉ ካብ ክፍልታት ጸሎት እንሆ ኣብ ቅድሚ ትቕንዑ ፈራድኩም ተዳልየ ኣለኹ ከመይ ውዕልኩም ኩልኩም ክፍልታት ጸሎት እንሆ ኣብ ቅድሚ ትቕንዑ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብስ ሓጢኣተይ ርዕድን ቅጥቀጥን ኣለኹ
ግን ከነፍሰየ ገና ኣብ መሬት ክትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትኪት ተንሲኺ ናብ መድሓንኪ ብንስሓ ኦ ኣምላኸ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ ኣሜን ኣሜን። ዋና ዶክተር ፅጋብ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ትነብር ክዝኸውን ነብሰይ ንፁር ዝኾነ ምክንያት መሃለወክ ነይሩ ግን እቲ ፅዩፍ ዝኾነ ተግባራትክን እቲ ሕማቕ ከይክን ኣብ ቅድሚ እቲ ሓቀኛ ምዝክላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕ ዝጋቢ ከለኺ እንታይ እቲ ትብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ፍርሕ ፍርድኻ ስንበት ናይ ዘላለማ ፍርድኻ እንብርከኽ በቲ መለኮታዊ ንፅራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድምስ ኣብ ዓለተይ ደቂሰ ዘለኹ ኣብ ሂወተይ እንዘይግዱ ዝኾንኩ ናይቲ ተቐባሊ ቀረፃ ኣብነት ብምውሳድ ኣፍ ልበና ኦ ኣምላኽ ኣነ ግበነኛ እሞ ይቕረ በለለይ እብል ኣለኹ ይዘወልድ ዘርፈኒ ወለዓለም ዓለም ኣሜን ሓውና መምህር ተኽሉ ኦ ንጽሕቲ ድንግል ኦ ንጽሕቲ ድንግል ናባኺ እቲ ቅልጡፍ ጽላል ረድኤትኪ ዘርጊሒ ነቲ ኣብ ሕልናይ ከም ማዕበል ዝጋላመጥ ክፋእ ሓሳባት ካባይ ኣርሕቕዮ ነታ ሕመምቲ ነፍሰይ ብኮንትነት ኣዝዩ ሃለውታኣ ጠፊእዎ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምክንያቱ ንስኺ ካሊትን ምሕረት እትልምን ኣላይትን ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን መምህር ትምኒት ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰን ምድሪ ስምዓና ኦ ጎይታ ንስኻ ኢኻ ካብቲ ዓሌት እዚ ንዘለኣለም ተድሕነናን ተዕቅበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እሞ መሓረኒ ንነፍሰይ ኣድሕናን እናበልኩ ፅሊ ኣለኹ ኦ ጎይታ ኣባኻ ተወኪል ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ግብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማ ይግባእ ሎምን ኩሉ ሰዓን ንዘለኣለም ኣሜን ኦ ልኡል ጎይታ ባእኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፅፅባሕ ሓቅነትካ ድማ ለይተለይቲ ዘንቱ ኣሜን ለዝተዋሃበኒ ዕድል ይመስግን ኣገልግሎትካ በረደጋ ማማምሉ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅዱስ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ መስቀል ምንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሰይቲ መዓልቲ ካብ ሙታት ተንሰቐ ብምስጋና ናብ ሰማይ ዝዓረገ ኣብ የማነ ኣቡኡ ዝተቐመጠ
ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ኣቦን ንወድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን። ኦ ስሉስ ቅዱስ መሓረና። ስሉስ ቅዱስ ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሓደገልና። ኦ ጎይታ በደልና ይፀብፅበልና። ኦ ጎይታ ኣበሳና ይቅረበለልና። ኦ ጎይታ ንሕማት ካብ ፀሓዮም እንቲ ትቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝመቱ ቦታትና ነዴታትና ንኣሕዋትና ንሓትና ከዓ ነፍሰ ማዕረፍ ኦ ካብ ሓጢኣት ንፁ ዝኾንካ ጎይታ መሓረና። ኦ ካብ ሓጢኣት ንፁ ዝኾንካ ጎይታ ርድኣና። ልማንና ከዓ ተቐበለልና። ክብርን ምስጋናን ብፍፁም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና። ኦ ጎይታ መሓረና። ኦ ጎይታ ባርኸና። ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትካ ትምፃእ፣ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንኦሳና ንደገልና፣ ኣብ ክፉእ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ እዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ። ብሕልና ድንግል ኢኺ ብስጋኹም ድንግል ኢኺ። ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ። ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርክዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኣቡና ዶክተር ጽጋብ ምስጋና ንቅድስቲ ድንግል ማርያም። ምስጋና ንቅድስቲ ድንግል ማርያም። ኦ ምልዕተ ጸጋ ኩሉ ግዜ ድንግል ዝኾንኩ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ፀሎትና ዓርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዘወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ ዘርእሰብ ምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክፅግውና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኑኤል ኣምላኽና ዘወለድክልና ኩርዓት ዘርእልና ሰላምታ ነቕርበልኪ። ኦ ድንግል ጎይታና ኢየሱስ ክርስቶስ ተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ሓውና መምህር ተክሉ መእተዊ ጸሎት ሃይማኖት። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ንኽብረኪ። ኦ ቅድስቲ ድንግል ማርያም ወላዲተ ኣምላክ መድሓን ዓለም ስለ ዝወለድክልና መጺኡ ከዓ ንነብስና ስለ ዘድሓነና ንመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መገሶም፣ ንሰማዕታት ኣኽሊሎም፣ ንጻድቃናት እልልትኦም፣ ንቤተ ክርስቲያን ጽንዓት፣ ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና። ኦ ጎይታ መሓረና። ኦ ጎይታ መሓረና። ኦ ጎይታ ባርኸና። ኣሜን። ኣቤ መርኬታ ናይ ሃይማኖት ጸሎት። ኩሉ ብዝሓዘ ሰማይ ምድርን ዝረአ ዘይረአ ዝተፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ዘይተፈጠረ ኣይስማዕ ሚት ኣሎ። ራይ እግዚአብሔር ይደግፍኩም። ቅሬታ ሚት ገረያ ጸንሄ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስኡ ሁሉ ብዝኾነ ወልደ ኣብ ዋህድ ወድ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጠናዊ ጲላጦስ ምእንታና ተሰቕለ ሓመመ
መከራ መስቀል ተቀበለ ሞተ ተቀብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብክብሪ ክመጽእ እዩ ንመንግስቲ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዝመጽእ ህይወት ተስፋ ንገብር ኣሚን ኦ ጎይታ ጸሎትና ሰሚኻ ሓጢኣትና ሓደገልና ክርያላይሶን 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 ክራላይሶን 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 ክርያላይሶን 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 ክራላይሶን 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 ክርያላይሶን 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 ክራላይሶን ክራላይሶን ክርያላይሶን ክራላይሶን ክርያላይሶን ክራላይሶን ክራላይሶን ክርያላይሶን ክራላይሶን ክርያላይሶን ክርያላይሶን ክራላይሶን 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 ክርያላይሶን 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 ክራላይሶን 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 ክርያላይሶን ክርያላይሶን ክራላይሶን ክራላይሶን ክርያላይሶን ክርያላይሶን ክራላይሶን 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 ክርያላይሶን ክራላይሶን ክራላይሶን መምህር ትምኒት ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርኻን ብልግስኻን ሙሉኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን ኦ ኣምላኽ ካባና ሓደር ንበደልና የቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንትቲ ኣብ ልዕሌና ድትስመ ቅዱስ ስምካ ኢልካ ኦ ጎይታ የቕረበለልና ኦ ጎይታ ከም ምሕረትካ ዳ እምበር ከም ተግባርና ይኹን ወአኮበከ ማበሳነ በምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዑሳና እንደገልና ካብ ክፉእ ድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ምስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኾም ተፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኩም በቃል
بحسابكم بغلو واساتنا زحطانا يو إسغار وحروحن مبكر سبن سلوزخونكا نتي تقدسم كالكات عرقنا نحدا قلنا وأملاك سلام كن حدر سلام أبتي تهابنا أبزانا يدك أسك زينا خاب كل چنكت ناس أكبرنا كاب كل خفاتن كاب كل فتنات سلام كحلونا خانا سلام الأكال أخلنا بسقام برهران تمبكر سبزخون حدا ودخا ويتنان أملاقنا مدحنا يس كرسوس اتبون مسؤون كبرن وداسين قرمان ذلوكا معري خامس زغنا وهوت منفس قدسن مسقانا يقبعك حجر نزل علم أمين دحر نفس وكف ساعة زتصلة صلوت وقويتا محرنا محرت كاونا بزحلنا واب نفس وكف ساعة انقزين اب سماينا مدرين بخبرس قريل كاكرسوس من أملخنا بعد نويح تقسم بزح مراتن بسنات ملأخا روحن نتمعنا زقداميهم حتى تنياتات تنحر نحات بنسحات مليس بهيوات كنبرن برموت زي تدلي ننتصبهم دولة تسفى سمايات كرخبو قلنا بدحنا تتقدم وقويتا بزا ساعة زيانا كل ساعتات لما نتقبل هيواتنا كان علنا تزازات كان قبر مرحنا منفسنا قدس سقانا حساباتنا ننسى تمنيتنا مسمر حمامنا فوس حتياتنا عدا قلنا كاب كل غفا عزن سكيات تبرد عنا بهلونا ممكن عقب بقدسان ملأخ تغحلونا ناودات امنات كان مرحنا من انتي نابتو زي مرمرن زي وشان فلتات كان بتصح عدلنا نسغان زل عالم بروخيخا آمين أقويتا بقعات قبرنا مسقانا غمزيلنا خنصلي بسمايات تنبر عبونا سمكا يقدس من قصغات مسا غاد كان تاب سمايكم دمام دريخون نعلت مقبنا لما هبنا حنام زبدلنا بدلهم كم زحدقنا لهم بدلنا أوسانا دقلنا كاب كفاد احنا نمبر فتنا يتأتونا من قسن حيلن كبرن نزل عالم نتكايما أمين أوزت يا مريم من هاي قدس جبريل ملاح سلامتا سلام لك الخو حلنا غدن قليخي بسقاخون دن قليخي أدي جابير صباط قويتا سراوي سلام لك الخو نسخي كابان استبرختيخي ركر سغم برخيو أمن تسقا جابير مساقي وفي تدس بالكي حتياتنا سريلنا نفت ودق يسوس كريستوس من تانا محرات لمن لنا أمين كبرن مسقانان نعم لاخيخون صلنا يصلت جابير سمعو بقبلو صلت قبرلنا تحجن مهارو قالوا دما قبل بنا حريرو مقد أملاخ النحزر اللي قبرلنا الرأي آمين ስለዝነበረና ናይ ጸሎት ጊዜ ንኣምላኽና ስብሓት ይኹኖ ካብዚ ብምቕጻል ከምቲ ልሙድ ኣብ ነፍሲ ወከፍ ሰሉስ ሎም ሓረፋት ድሸጥ ኣተንባ ካብ ሓረሳ 11 ገይረ ክሳብ ሽዱሽተ يغريتا الشيء كابز بمقصال كانت لمود عام نفسه وكف عربي ان مهارة تمرتي مصنعة مصحف قدس ان لهم دما هيمانة ابو ملك باولوس نفس عبراويان معرف سلسته كن مهارينا حاونان ممرنان ممرتخلو كساب زدالو نتن نباب ماما مولون ممهر تمنيتن كتن ببالنا إيخن مع معمولو ملكت إبراويان معرف سلسته كاب قطر حدث ساب قطر شدشته كتن ببالنا إيخي بدحريو أسعبا بيلكي ممهر تمني دما كاب قطر شوعات جميلكي كساب موداتا كتن ببالنا إبراويان سلسته ينازل لنا شي جمر دو كبراويا مرف سلسته كاب حد خصاب شدشته سلسي خاء أتم كاب تسمايو صوعة قدا زلكم قدسان أحواتي كم تنموسي دما أب كل بيتو ومن زنبره نفتنت زي شما ومن زخاننا يسوس نام منانن حواريان لكاكانات أغلبو كم تسرح بيت سرح بيت كابتا بيت زبلت كبر زلوو نعو خاء كم موسي زبلت كبر تقبي والله بيت بيت زبلت سي سرحي اللوا اتنو كله زدالوا جن أملاخيو موسيس بزعباتي دحر زنقر زلوو نقر مسكر من تخوون كم جيليا خوينو أب كل بيت وأم النبرة كريستوس جنا
ከም ውሉድ ኣብ ልዕሊ ቤቱ እዩ ትብዓትናን ትምክሕቲ ተስፋናን ክሳብ መወዳእታ ኣጽኒዕና እንተሓዝናስ ቤቱ ንሕና ኢና ኣሜን ስለ ቃላት ክብሪ ምስጋና መምህር ትምኒት አሜን ቃለ ሕይወት ይስማዓና ዕብራውያን ምዕራፍ 3 ካብ ቁጥሪ 7 ክሳብ መወዳእታ ልብኹም ኣይተትርሩ ምእንቲ እዚ መንፈስ ቅዱስ ከምዚ ይብል ሎሚ ድምፂ እንተሰማዕኩም ከምቲ ብነድሪ በታ መዓልቲ ፈተና ኣብ በረኻ ዝገበርኩምዎ ልብኹም ኣይተትርሩ ኣብኡ ኣቦታትኩም እናተዓዘቡ ፈተኑኒ ግብረይ ከዓ 40 ዓመት ረኣዩ ስለዚ ነዚ ወለዶ እዚ ኮርየኹሉ እሞ ኩሉ ሳዕ ብልቦም ይስሕቱ መንገደይ ግና ኣይፈለጥዎን በልኩ ብቆጣዒ ድማ ናብ ምዕረፍተይ ኣይከኣትውን እዮም ኢለ መሓልኩ ኣቶም ኣሕዋተየ ሎሚ ክበሃል ከሎ ኣብ ጥፅባሕ ንሓድሕድኩም ተመዓዓዱ እምበር ሓደ እኳ ካባኻትኩም ሓጢኣት እናዓሸዎ ከይተርር እሞ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቑ ነታ መጀመርታ እምንቶና ክሳዕ መወዳእታ ኣጽኒዕና እንተሓዝናያስ ተማቐልቲ ክርስቶስ ኮይንና ኣሎና ሎሚ ድምፂ እንተሰማዕኩም ከምቲ ብነድሪ ብልብኹም ኣይተትርሩ እናተባህለ ሰሚዖም ዘነድርዎ ኸ ኣየኖት እዮም እቶም ሙሴ መሪሕዎም ካብ ግብፂ ዝወፁ ኩላቶም ደይኮኑን ንመን ከዩ 40 ዓመት ዝኾረየሎም ነቶም ሓጢኣት ዝገበሩ እሞ ሬሶኦም ኣብ በረኻ ዝወደቐ ደይኮነን ንመን ከዩ ኣብ ዕረፍቱ ከይኣትዉ ዝመሓለ ነቶም ዘይተኣዘዙ ደይኮነን ብሰሪ ዘይምእማን ከኣትዉ ከም ዘይከኣሉ እውን ንርኢ ኣለና ይቕረአና ዘለና ተዛሃበና ቃለ ሕይወት ይስማዓልና እሺ ካብዚ ብምቕፃል ዕለታዊ ትምህርቲ በቦና ብመርጌታ ክወሃበና እዩ ናብ በቦና ክሓልፈኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ብኣንቃድዎን ብጥባትን ትከታተልዎ ዘለኹም እቲ ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ዝረዳእና ዝደገፈና ልዑለ ባህሪ ፈጣሪና አምላከ ቅዱሳን ናይ ባህር ምስጋና ይብፅሓዮ ሎሚ ከምቲ ክነበበልና ፀንሐ ከም ፍቃድ እግዚአብሔር ንሪኦ መልእኽቲ ሐዋርያ ጳውሎስ ናብ ሰብ ዕብራውያን ምዕራፍ 3 እዩ ከምቲ ዘይሕለል ፃዕሮም ከዓ ሓውና መምህርቲ ክማርያ ኣዳልዮም ተርጊሞም ኣቕሪቦምልና ኣለው ንሕና ጥራይ ምስትንታን ምስትበሃል ምስትምቓር እዩ ከድልየና ማለት እዩ ስለዚ ትርእስቲ ከምቲ ኣሕዋትናን ኣዴታትናን ዘንበብኦ ኢየሱስ ካብ ሙሴ ከም ዝዓቢ ይብል ኣብቲ ቀዳማይ ኣርእስቱ እቲ ካልኣይ ክፋል ኣዝዩ ከቢድ መጠንቀቕታ ዝኾነ ከዓ ልብኹም ኣይተትርሩ ይብል ኣብ ቁፅሪ 1ን 2ን ከምዚ ንሪኦ ዘለና ሸር ኮይኑ ዲ ማሕበር ወቦና ስለዚ ከዓ ኣቶም ካብቲ ሰማያዊ ፅዋዓ ገደ ዘለኩም ቅዱሳን ኣሕዋተይ ከምቲ ሙሴ ድማ
ከምቲ ሙሴ ድማ ኣብ ቤቱ እሙን ዝነበረ ናብቲ ዝሾሞ እሙን ዝኾነ ኢየሱስ ናይ ምእማንና ሃዋርያን ሊቀ ካህናትን ኣቕልቡ እዩ። እጅታ መጀመርያ መልእኽቲ እንታይ ናበይ ከነቕልብ ከም ዝግባአና እዩ። ናብቲ ነቲ ዝሾሞ እሙን ዝኾነ ኢየሱስ ናይ ምእማንናን ሃዋርያን ሊቀ ካህናት ኣቕልቡ ኢሉ ንሙሴ ብምንፅፃር ኣቕሪቦ ኣሎ። ከምቲ ኣቐዲሙ ዝረኣናዮ ተቐበልቲ እዛ ደብዳቤ እዚኣ ክርስትና ሓዲጎም ናብቲ ኣይሁድነት ዝነበሮም ልምዲ ንኽምለሱን ኣፀቢቖም ተፈቲኖም እዮም። እዛ ጥቕሲ እዚኣ ከዓ ንክርስቶስ እሙናት ክኾኑን ነቲ ኣብ ሓጎታቶም ዘረኣይዎ ዓለወኛነት ክፃረርዎን እያ እተተባብዖም። ድሕሪዚ ሃዋርያ ጳውሎስ ክርስቶስ ካብ ሙሴ ፀብለል ዝበለ ምዃኑ ከረድኦም ይጅምር። ቁፅሪ 3 ከምቲ እቲ ሰራሕ ቤት ካብታ ቤት ዝበልፅ ክብሪ ዘለዎ ንዑ ከዓ ካብ ሙሴ ዝበልፅ ክብሪ ተገቢእዎ ኣሎ። ንዕኡ ክብል ከሎ ንጎይታናን መድሓኒትናን ኢየሱስ ክርስቶስ ማለት እዩ። እዚ መረዳእታ እዚ ምስ ጉዳይ መላእኽቲ እተተሓዘ እዩ። ኣምላኽ ብመላእኽቲ ገይሩ ነቲ ሕጊ ናብ ሙሴ ኣብ እምባሲና ኣመሓላለፈሎም። ሙሴ መስራቲ እምነትን ሃይማኖት ኣይሁድን እስራኤልን ጌርካ ይርአ ስለ ዝነበረ ሃዋርያ ጳውሎስ ብዛዕባ ክርስቶስን ሃይማኖት ኣይሁድን ከእምኖም ኣለዎ። ስለዚ ሃዋርያ ጳውሎስ ክርስቶስ ካብ ሙሴ ከም ዝበልፅ ከእምኖም ኣለዎ እዩ። እዚ ነጥብ እዚ ኣብ ቁፅሪ 3 ኣብ ቁፅሪ 5-6 ብንጹር ተገሊጹ ኣሎ እዩ። ምክንያቱ እንታይ እዮም ዝብልዎ ነይሮም? ንሕና ደቀ መዛሙርቲ ሙሴ ኢና፣ እዚ ኢየሱስ ዝብልዎ ግን ኣይንፈልጦን ኢና፣ ኣይንቕበሎን ኢና። ነቲ ኣብ ምዕራፍ 9 ዓይነ ስውር ዝነበረ ዝመስከረ እንታይ እዮም ዝብልዎ? ንስኻ ወደ መዝሙር ይኹን፣ ንስኻ ወደ መዝሙር ክርስቶስ ኩን፣ ንሕና ግን ደቀ መዛሙርቲ ሙሴ ኢና። ስለዚ ክብሪ ንዝክርስሙ ይኹን ጎይታናን መድሓኒትናን ኢየሱስ ክርስቶስ ከዓ ንሙሴ እንድሕር ተኣምንዎ ደቀ መዛሙርቲ ሙሴ እንተትኾኑስ ሙሴ ብዛዕባ ይፅሒፍሎ እሞ ብሙሴ ጌርኩም በቲ ፅሑፋት ናይ ሙሴ ምሰማዕኹምኒ ምተቐበልኩምኒ ነይርኩም። ስለዚ ንሙሴ ኣይትፈልጥዎን ኢኹም፣ ደቂ ኣብርሃም እውን ኣይኮንኩምን፣ ነቲ ሕጊ እውን ብኢድ መላእኽቲ ተቐቢልኩሞ ክተፅንዕዎ ኣይከኣልኩምን። ስለዚ እቲ ደቀ መዛሙርቲ ሙሴ ኢና። ሙሴ ልዕሊ ክርስቶስ ኢሎም ሓሳብ ሒዞሞ ዘለው እቲ ናብ ኣይሁድነት ክመልስዎም ዝደልዩ ዝነበሩ ከዓ ንሱ እዩ ማለት እዩ። እዚ እኮ ኣንጻር ሕጊ ሙሴ ዝምህር መምህሪ እንዳበሉ እዩ። ኣብ ቁፅሪ 5 ሙሴስ ብዛዕባ እቲ ድሓር ክንገር ዘለዎ ነገር ምስክር ምእንቲ ኸውን ከም ግልያ ኮይኑ ኣብ ኩላ ቤቱ እሙን ነበረ። እጂ ክነፃፅር ከሎ ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ። ትብዓትናን ትምክሕቲ ተስፋናን ክሳብ መወዳእታ ፅኒዕና እንተሒዝናስ ቤቱ ንሕና ኢና እዩ። ካብተን ተስፋታት ናይዚ ምዕራፍ እዚ እዛ ቁፅሪ 6 ትብዓትናን ትምክሕቲ ተስፋናን ክሳብ መወዳእታ ኢሉ ክሳብ መወዳእታ ዝዕገስ እዩ ዝብል ኣፅኒዕና እንተሒዝና ኢሉ ቤቱ ንሕና ኢና እዩ። ስለዚ ቤት ኣምላኽ ክንከውን ግን ነቲ ዝተዋህበና ሕድሪ ናይ ምፅናዕ ሓላፍነት ናትና እዩ። ከነፅንዖ እንተዘይክኢልና እቲ ሕድሪ እንተዘይተመንፂዕና ግን እዚ ንሕና ቤቱ ኢና ዝብል ዘሎ ክመልቆና እዩ። ስለዚ ተቐንዲ ተስፋ ናይዚ ምዕራፍ እዚ ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ ኢሉ ከምታ ፊልጵ ምዕራፍ 2 ቁፅሪ 5 ጀሚሮ ክሳብ 11 ኢልዎ ዘሎ ክሳብ ሞት እኳ ደኣ እሙን ኮነ እዩ ዝብል። ስለዚ እዛ ቁፅሪ 6 ከነስተባህለላ ማለት እዩ። ክሳብ መወዳእታ ነቲ ተስፋና ኣፅኒዕና እንተሒዝናዮስ ንሕና ቤት ኣምላኽ፣ ንሕና ቤት መቅደስ መንፈስ ቅዱስ ኢና። መበገሲ ናይቲ መረዳእታ እዚ ኣብ ዕብራውያን 2:19 ተጠቂሱ ዘሎ ኢየሱስ ዝነበሮ ናይ ክህነት ግደ እዩ። ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ደንጋፅን እሙንን ሊቀ ካህናት ምእንቲ ክኸውን ብኩሉ ነቶም ኣሕዋቱ ክመስሎም ተገብኦ።
እታ ሕሰብሉ እትብል ናይ ግሪክ ቃል ኣዚርካ ምሕሳብ ማለት እዩ ስለምንታይ መጽሕፍቲ መጽሐፍ ቅዱስ ናብ ተግባር ዘይመርሕ ኣተሓሳስባ ክህልዎም ኣይደልይዎምን እዮም ሓሳብ ንህይወት ክመርሕ ኣለዎ ቅኑዕ ናብራ ምንባር ብዛዕባ ክርስቶስ ቅኑዕ ኣተሓሳስባ ወይ ኣፍልጦ ክህልወካ ኣለዎ ቤተ ኣምላኽ ነቲ ሙሴ ኣብ ልዕሊ ስድራ ቤት ኣምላኽ ከም መጋቢ መጠን ዝነበሮ ግደ ኣነጻጽሮ ክርስቶስ ከም ወዲ ኣምላኽ መጠን ኣብ ቤት ኣምላኽ ዘለዎ ግደ ፍሉይ እዩ ቁጥሪ 5 ሙሴስ ብዛዕባ እቲ ድሓር ክንገር ዘለዎ ነገር ምስክር ምእንቲ ክኸውን ከም ግልያ ኮይኑ ኣብ ኩላ ቤቱ እሙን ነበረ ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ ትብዓትናን ትምክሕቲ ተስፋናን ክሳዕ መወዳእታ ኣጽኒዕና እንተሒዝናስ ንሕና ቤቱ ኢና ሐዋርያ ጳውሎስ ንኢየሱስ ክርስቶስ ከም ሐዋርያን ሊቀ ካህናትን ከም ዝኾነ ይዘረዳአና ክህነት ናይ ጎይታናን መድኃኒትናን ኢየሱስ ክርስቶስ ከም ስርዓት መልከጼዴቅ ምዃኑ የረዳአና ክህነት መልከጼዴቅን ክህነት አሮንን በበይኑ እዩ ክህነት መልከጼዴቅ መጀመርታን መወዳእታን የብሉን ንመልከጼዴቅ እከለ ምሂርዎ እከለ ቀቢእዎ አይብልን ቃል አምላኽ ክህነት አሮን ግን ሙሴ ካብ ደብረ ሲና ምስ ተመልሰ ንሓውኻ አሮንን ንደቁን ንሓውኻ አሮን ሊቀ ካህናት ንደቁ ካህናት ገዳ ቀብኣዮም ኢሉ ብትእዛዝ እግዚአብሔር ብሙሴ ዝተቐብአ ድሓር ከዓ ብሞት ዝተሳዕረ እዩ ስለዚ ኸኣይ ከም ሐዋርያን ሊቀ ካህናትን ከም ዝኾነ ይዘረድ ክህነት ናይ ጎይታናን መድኃኒትናን ኢየሱስ ክርስቶስ ከም ስርዓት መልከጼዴቅ ምዃኑ የረዳአና መዝሙር ዳዊት 110 ቁጽሪ 4 እግዚአብሔር ንስኻ ከም ስርዓት መልከጼዴቅ ንዘላለም ካህን ኢኻ ኢሉ መሓለ ኣይተዓስን ከኣይ ሐዋርያ ሓደ ዕዮ ክፍጽም ዝተላእኸ ማለት ሐዋርያ ማለት ልኡኽ ማለት እዚ ዕዮ እዚ እቲ ምእንታና ናብ ኣምላኽ ዝልምን ሊቀ ካህናት እዩ ዕብራውያን 2:10-18 ሊቀ ካህናት ከምዚ ዝስዕብ ክኸውን ኣለዎ እሙን መሓሪ ዕብራውያን 2:17 ስለዚ እቲ ንኃጢአት ህዝቢ ምእንቲ ኸተዓርቕ ብናይ ኣምላኽ ዘበለ ደንጋፅን እሙኑን ሊቀ ካህናት ምእንቲ ክኸውን ብኩሉ ነቶም ኣሕዋቱ ክመስሎም ተገብኦ እዩ ኢየሱስ ኣብ ፍጻሚኡ እሙን እዩ ነይሩ ልክዕ ካብ ሙሴ ከዓ ኣብ ኩላ ቤት ኣምላኽ እሙን ነበረ እንተኾነ ካብ ሙሴ ዝዓቢ ክብሪ ዝግብኦ ኮይኑ ተረኽበ ስለምንታይ ሙሴ ዘረአዮ ተኣማንነት ኣብ ቁጥሪ 5 ሓደ ብዛዕባ እቲ ዝመጽእ ብንጹር ዝመስከረ ኣገልጋሊ ዘረአዮ ተኣማንነት ተገሊጹ ኣሎ እቲ ሙሴ ዝመስከረሉ ነገራት ሕጂ ኣብ ክርስቶስ ፍጻሞ ይረኺቡ እዩ ስለዚ እቲ ንመብጽዓ ዝፍጽሞ ካብቲ መብጽዓ ዝዓቢ ብምዃኑ ክርስቶስ ካብ ሙሴ ጸብለል ዝበለ እዩ እቲ ንመብጽዓ ዝፍጽሞ ካብቲ መብጽዓ ዝዓቢ ብምዃኑ ክርስቶስ ካብ ሙሴ ጸብለል ዝበለ እዩ ሙሴ ኣብ ቤት ኣምላኽ ኣገልጋሊ ኮይኑ ይዓይ ነበረ ኢየሱስ ክርስቶስ ግና ወዲ ኣምላኽ እዩ ብኻልእ ኣዘራርባ ኢየሱስ ክርስቶስ ጎይታ እዩ ሙሴ ከዓ ኣገልጋሊ እዩ ኢየሱስ ፈጣሪ ወይ ሃናፂ እዩ ሙሴ ከዓ ፍጡር ወይ ቤት እዩ እምነትናን ሓጎስ ተስፋናን ክሳዕ መወዳእታ ኣጽኒዕና እንተሒዝናዮ ቤቱ ንሕና ኢና ቤት መንፈስ ቅዱስ ወይ ቤቱ ንሕና ኢና 3:6 ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ ትብዓትናን ትምክሕቲ ተስፋናን ክሳዕ መወዳእታ ኣጽኒዕና እንተሒዝናስ ቤቱ ንሕና ኢና እዞም ኣይሁድ ክርስቲያን እዚኣቶም ናብቲ ናይ ቀደም ኣይሁድነት ንኽምለሱ ተፈቲኖም እዮም ንድሕሪት ምምላስ ውድቀት ሐዋርያ ጳውሎስ መጠንቀቕታ ሃቦም
أب أمنتك صنعخا تقصيلك ترايخا أب كفل بيت مسيح كتكون تخيل حواريا باولوس ملأختو نصور نمقبار 4 أقدس نايقريخ قالات تتغيم الله ها متأممان لا تسفى ها حاقوس ما أصنعكا محازين حواريا باولوس ملأختو نصور نمقبار 4 أقدس نايقريخ قالات تتغيم الله قداميتي متأممان كالاي تسفى سالساي حاقوس رابعاي أصنعكا محاز تبعاتن متأممانن بزي فرحي تسفى مالت بزعبا عقبتن تثبيت متأممان زحدر الكانجر بحق أوتان لا تسبخا تسفى مقبار كم تقالوا تسفى مالت أبت تسفى زي بلو زمسل نجر تسفى مقباري نتزرع خايو نتزبس حكايو نتزجبت كايو تسفى مقبار تسفى أيكونني تسفى مالت جن أبت تسفى زي بلو زمسل نجر تسفى مقبار حقوس بتمنش تمكحت زخانة نجر محبان وي محقواس بتجزابير ذهبك أسقى محقواسن بإجزابير محقواسن ببيني تفسه بإجزابير زرر النيل سلازي بإجزابير محقواس تقند منش حقوس بتجزابير ذهبك محقواسن بإجزابير محقواسن ببينومي أبوتاتنا هواريات سأقاب زحلهم زابير كل نجار مسكنعهم ناتحقوسو غاننتو وسيملنا يونا سليتنا مهرتنا قديلنا لهم ناتحقوس مسمسو أب لوكاس معراف 10 خب 10 شعات تجميرو أسماتكم أب سماي سلسة صحفة دا تحقوسو مبر عيوكم سلسة غنعكم مهرتكم سلسة غدولكم أغاننت سلسة تغزلكم حمومات سلسة حوكم أزي منش حقوس أيكونن أزي نابتي قويت حقوس زخونة ناب قويتا ناب زل عالماو هيوات كبصح عند زيك إيلو أزي بحق حقوس أيكون سلازي بات منشي تمكحت زخونة نقر محبان وي محقواسي كالاي كورنثوس معراف 10 كالاي كورنثوس معراف 10 كوزر 10 شوعتن 10 شمونتن سلازي اتزمكح بإجزابير دايم مكحي اتزمكح بإجزابير دايم مكح سلازي رابعين موداتان أزنعكا محاز نأمنتك أطبيقا مسعابك بهال كله أزنعكا محاز أمون مخان مالتي بفرحي بتغمي بشارة بزتفل عليه بزحات جميرهم بزحات سلازودوك على أملاخون صوعات بزحات يوم تمحريات كن وحدات يوم كل كله ناتي صوعهم أزنعهم زحازو كابتن كندم الأختات نايزي لوم مشيت يا مالتي أزم التأممان زي بأملاخنان قويتانان مدحنان إس كريستوس مالتي تمكحتي تسفانا خاء نسو إيو كمتي أملاخنان قويتانان مدحنان إس كريستوس بتعزازنت فقاد أبو بمفزام أبيت أملاخ أمون زنبرة قدس باولوسون أمونات كن كونيو زدالي النازلو كداماي بيدروس عراف حدا 15 10 أنا قدس يومو قدسات كنو زبل صحف سلازلو كم تستوعاكم قدس زغانا نسخاتكم بخل نبراتكم قدسان كنو أب قدسينا خاء قدسات لقدسان زبل بزيما ينقرنا أيو كريستيان مخانا نحبنينا ناب سماي زوسد انكو مقدي نس مخانو دما نتأمامنينا مالت إيسوس كريستوس ناب سماي زوسد انكو مقدي إيسوس كريستوس مخانو نتأمامن إناي إذا تسفازي كسع مودة تأسنعنا خنحزو زلونا حكيو زخوانا يخون سغطيها اللونا بزي قدس تحجي زقات منا زلو ساقامات بزي قدس مالت كسع هيوات زخفل ون انتخونا كريستوس زلوه تأماننت قبل علة حيل موت زلوه عوات اندليتنا كما لقالنا 5 خيل رقص أنياتات كنكون نخيل إناي سلغالاتو እግዚአብሔር ተመስገነ ይሁን ስለዚህ አጽንዒካ መሐዝ ማለት ከምዚ ስለዝኾነዩ ከምዚ ስለጸገመኒዩ ከምዚ ስለሸገረኒዩ በዘይ ምኽኒት ማለት እዩ ለአመክንዮ ምክንያት ለኃጢአት ዝብል በዘይ ምኽኒት ዝኾነ ይኸውን ክኸውን ይኽእል እቲ ጸገማት ሽግራት መሰናኽላት ክኸብድ ይኽእል እዩ ግን በዓሉ ጎይታ ኢየሱስ ክርስቶስ
كسعبان زدلي مجمريان تايلو نفسي يغبس أبسط صبح مسكالو على العلوخاء يسعبني سلازي تا ندحريت مملاس مخنيت كهول يقولون مالتي حدقا زي مؤمان وي ترلبي حدقا زي مؤمان ترلبي مالت أبكر ميخان نزي تقبرا نجر نزرع خايو نجر نزي سمع خايو نجر نزي طعام خايو نجر مخحد انتايلو ترلبي لو مالت حواريا باولوس كفل بيت مسيح كوينا خنكسل نخيل امنتنا تبعتنا انت حزنا تراي مخانو جلسه حواريا باولوس نتبو نمرقاز مزمور داويد يسعن حموشان كسر شوعته يتكس نسو أملاخنا نحن دما حزب موقاسي إيدو تخبكبا ناباقي عينامو لو مدمس انت سمعهم لبخوم آيته تروري إبراويان سلسة عسر شوعته 17 تحده قدوسات صحفات منفس قدوس زنفسوي ما انت زي منفس قدوس كم زيبل لومي دمس انت سمعهم أبزي موسى كمز بلا أيبلني نمنتاي موسى بمنفس قدوس تمرحو زخيت يني ولا حنت ناي موسى قالاي نبره እግዚአብሔር ከምዚ ብለኩም አለ አምልክት ሐጹር ሙሴ خزارب كله እግዚአብሔር ከምዚ ብለኩም አለ ስለዚህ ሙሴ እትቃል ናይ ሙሴ ስለዚህ ኮነ እትትእዛዝ ናይ ሙሴ ስለዚህ ኮነ መንፈስ ቅዱስ ከምዚ ብላል ወይ أتا يبل تبلقال منفس قدوس نقدسات صحفات بنبيات أبيلو كم منفس أملاخ زنفسو راي زيكونس لومون بقدسات صحفات أبيلو يزارب كم زلو يملكت أتي صحاف مزمور بزعبات إسرائيلاويان أبرخا 4 عمر زحلفوا زحزن تاريخ أزنتوا كابقو صخو لو ريوم يوم أملاخ مانا خاب سماي ماي كاب كوحي أستيوم زسعد 10 شوعته نزر السيعم ندحريت ناب قبسي كملسو دلي اتوسان فتنا نام مدر تسفى أبزعته لأواني تفزيمو زهلكو 10 معرفات مالتي قلتي معرفات نمدر خناعان كسليو 10 توكل تسليت تلاهو 10 مستملسو نتن بمندق اتخذنا ويستقصر ختماتاتن عرموششاتن تسعروهم كم زي كلو تنقرهم مستملسو اتم 10 تنتن ابتهاجر زركبا بمندق التحاصر ختماتات ججفت سبات كسعروهم كم زي كلو تنقرهم سلغالات እግዚአብሔር ዝተመስገነ ይሁን ሎሚ ድምጹን ተሰማዓኹም ልብኹም አይተትሩሩ ስለዚህ እቶም ከምቲ ቃል አምላኽ ኢልዎ ዘሎ እቶም መና ካብ ሰማያት ዝተቀበሉ መና ሰማያት ዝበልዑ ኣብ ምድሪ ተስፋ ከኣትዉ ኣይከኣሉ ስለዚህ ኣብዚ ምዕራፍ እዚ ምናልባት አምላኽ እንተፈቀዶ ንሕና እውን ተለና ኣብ ዝመጽእ ሰሙን ተወሳኺ ክህልወና ክእል እዩ ንምጽማቕ ዝኣክል ግን መለኮታዊ መጠንቀቕታ መረዳእታዊ ንጽጽር سجاون منفساون تسفاتات صعبين زي مئمان ويترلبي ملوكو تاو متنقاتا حدا كلتا قطري شومونتا قطر 10 تخلتن 10 سلسن 10 حموشن اتتاوي كاب املاخ زمصه متنققتاي مرداتا نصصر قطري سلسن حموشن اندحرينا كمت تسرح بيت كابتا بيت زبلس كبر زلو نعوخا كاموس يزبلس كبر تغبي وي سجاون منفساون تسفاتات أب قطر شدوشن 14 نايزم عرافزي أب قطر شدوشن تايزبل تبعاتنا تنكحت تسفانا كسع موداتا أصنعنا انتهزنا بيتو نحنا إناي قطر 14 لكع كمو تاي تغميت زلو قطر 14 نتا مجمرتا أمونتنا كسع موداتا أصنعنا انتهزناس كما قالت كريستوس كنا ألونا رابعاي كفلي صعبين زي مئزازي قطري 17 حدا زلو بتوم زي تعززو انتاي رحيبهم لو مخان احنا عند زي تعزيزنا انتاي كنسبين
مهنيات خجمر كله ما أنت خي نتفقسن أبتسمعناه أزينا خنقلب يقبع النايل الجمر سلازي صعبين زي مئزاز قدرة الشعتين عسرت حدن أبوتاتكم من عزبوا فتنوني قبريك 4 عمت رأي سلازي نزولو دازي قرر كل ساعة باللبوم يسحتو ما قديقنا أيفلتون بالكم بقول تعايدما ناب عرفتي أيكاتون يوم إلى محالكوي زابير يقرأي بللنا سلازي كاب قبس خوز خلو سابو تراي لعلي شدشتا 100 شح يوم نيروم مال بزي أنستي بزي قلعو مال كابزوم لعلي شدشتا 100 زغون سبات بجكا خلت سبات كاليبن إياسون نمدر تسفا زأتوا حدثت يلي سلازي دقيمو كاب 10 شدي شخص 10 شي عتزلو دقيمو نتمتن قطع سمعهم زندروا خاينوتيو فتم مسيا مريحيوم كاب قبص زوازو كلاتهم ديكونون نمن كيربع عمد زخور يلوم نتم حاتيات زقبرمو ريسوهم أبرخا زودقا ديكونن كم تكون سمعوا سنحنا أنا قدوس يومون نسخاتكم قدوسان كنو لين نزبلت إزاز بزي مخنيا نموسيا نت نموسيا زلاخون دس كي بلو ميلوم عبت برخا خلو مس أحزاب كي ترفة فنو زخونس أتاور كفزيمو 23 شح من إسيكا كم قتل بحنت ليت رقيفة حدير سلازغاي لومي دومس انت سمعهم لبهم ما يتترون أبيت خسيان كي نقال أملاخ نسمع تلفزيون ولعنا قال أملاخ نسمع مصحف قدوس جنسيلنا بنفس وكف سلبون مصحف قدوس نسمع جن بزعبا أملاخ مفلاتن نا أملاخ مفلاتن ببينهم يمتمارس بزعبا أملاخ مفلاتن مس أملاخ منبارن كا ببينهم يم سلازي نماني 4 عمد زخوري لهم نتوم حاتيات زقبرمو ريسوهم أبرخ زودقا ديكونا نمن كيو كاب عرفت خياتو زمحالة نتوم زي تأززوه ديكونن بسر زي مأمان كأتو خمزي كألون لومي نرئي آلنا سلازي من انت خينة أفق نابت السمعنايو تنقلب يقبأنا تنعبيت تسفاتات نخنتنكاق نقولها أوفيات نكون زقبرانا أتن تسفاتاتين شدشتن قطر شدشتن 14 تبعاتنا تمكحت تسفانان كسع مودة تاسعنان تحزناس بيتو نحنا إنا قطر 14 نتا مجمر تأمون تناخ سامود داتاتني انت حزناس تما قلت كريستوس كنا آلنا مهناتو كبرنا زخر سميخن ويتانان مدحينا نيس كريستوس أو إنجيل لوكاس معراف 21 قصر 10 شعتين تايل زلو بتعجزتهم لنفسهم كتتريوئهم سلقالاتو እግዚአብሔር ይስተመስገነ ይሁን ني قال እግዚአብሔር بهداتن بانك ادون ስለስተኻታተልክሞ ኣብቲ ገብርዎ ጸሎት ኩሉ እግዚአብሔር ይስማዓኹም ዝተማሃርናይኻ 30 60 ሚእቲ ሰናይ ፍሬየልና ናይ መዝሙር ግዜና በፂሕሎ ንመዝሙር ዝተዳለኹም ብፍላይ ከዓ ዘሚርኩም ዘይትፈልጡ ራይ ሓብትና ሙሉም ቋዕዳሃን መጻኺ ራይ ሓብትና ሙሉ ይደሓፋ ቢላላ ካልኦት ተልየ ራይ ዘሚረን ዘይፈልጣ ራይ ሓብትና ሙሉ ዘሚረን ዘይፈልጣ ወይ ዘሚሮም ዘይፈልጡ እንተለው ቅድሚያ ክህብየ ኢላ ፈቒዳሃልና ኣላሞ ቅድሚ ሕጂ ዘሚርኩም ዘይትፈልጡ ሎሚ بمزمور نأملاخنا خنمسكنو بمزمور على أملاخ كنجلس بمزمور نأملاخنا كنملخو إلكم تدالخن تلخن حتى نعملو فقيد الله رأي كتلي ملحبتنا شي السماء والنفس قدس هذا لك آمين حكزني بملئات زلو أب كل سفرة بيتا خريستيان توها بحادرة زلو نزنبر نفترة تقدس فلئي خبرو قويتا منفس قدس تبل مزمور كزمر يكزابير حكزني بملئات زلو أب كل سفرة نبيتا خريستيان توها بحادرة زلون زنبرن نفترة تقدس فليو
ክብሩ ጎይታ መንፈስ ቅዱስ ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ተዋህበ ሓደራ ዘሎን ዝነብርን ንፍጥረት ዝቕድስ ፍልይ ክብሩ ጎይታ መንፈስ ቅዱስ ሕያው ኣምላኽ እዩ ዘላለም ነባሪ ምስ ኣብን ወልድን ዝነብር ብኽብሪ መንፈስ ሓቂ እዩ ፈጣሪ ፍጥረታት ጥበብ ናይ ባህሪኡ ወሃቢ ጥበባት መንፈስ ቅዱስ ንንዛረቦ መንፈስ ቅዱስ ቃል ዝሰርዓልና መንፈስ ቅዱስ ናይ ትብዓት መንፈስ ቅዱስ ንሱ ዝበና ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ተዋህበ ሓደራ ዘሎ ዝነብርን ንፍጥረት ዝቕድስ ፍሉይ ክብሩ ጎይታ መንፈስ ቅዱስ ሓጢኣትና ሓዲኡ ንጽድቂ ዘገስግስ ወሃቢ ምስትውዓል መንፈስና ዘሕድስ መራሒ መንገዲ ንድኹም ዘበርትዕ መንፈስ ሰላም እዩ ሕዙን ዘጸናንዕ መንፈስ ቅዱስ ምንጪ ደስታ እዩ መንፈስ ቅዱስ ጸጋ ዘፍስስ መንፈስ ቅዱስ ቅብኢ ጽድቂ እዩ መንፈስ ቅዱስ ነፍሲ ዘረስርስ ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ተዋህበ ሓደራ ዘሎ ዝነብርን ንፍጥረት ዝቕድስ ፍሉይ ክብሩ ጎይታ መንፈስ ቅዱስ ጥዑም ፍሪኡ ኣበና ኸዓስል ውህብቶ ጸግኡ ወትሩ ንኽንቅበል ልብና ክፈተሉ ነፍስና ክቕደስ ምሳና ክነብር ትናይ ጽድቂ መንፈስ ቅዱስ ናይ ሓጢአት እምበር መንፈስ ቅዱስ ሓጥእ ዘይጸልእ መንፈስ ቅዱስ ካብ መገዲ ሞት መንፈስ ቅዱስ ፈልዩ ዘውፅእ ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ተዋህበ ሓደራ ዘሎ ዝነብርን ንፍጥረት ዝቕድስ ፍሉይ ክብሩ ጎይታ መንፈስ ቅዱስ ስለ መዝሙሩ እግዚአብሔር ተመስገነ ይሁን። አበና እድል ይኸንለ ይመስገን። አሜን አሜን። ስለ ቃላት እግዚአብሔር ዝተመስገነ ይሁን። ሓብትና ሙሉ ማሪ መልአክ ይስማዓልና። ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ዝተዋህበ ሓደራ ዘሎን ዝነብርን ንፍጥረት ዝቕድስ ፍሉይ ክብሩ ጎይታ መንፈስ ቅዱስ 4 ነጥብታት ኣለዋና። ብምልኣት ዘሎ ኣብ ኩሉ ስፍራ ብምልኣት ዘሎ ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ዝተዋህበ ሓደራ ዘሎን ዝነብርን ንፍጥረት ዝቕድስ ፍሉይ ክብሩ ጎይታ መንፈስ ቅዱስ ነዊሓ ዘሚራት ኣለና ሓብትና ሙሉ እታ ኣዝማች ንምግላጽ ዝኣክል ብምልኣት ዘሎ ኣብ ኩሉ ስፍራ ትብላላ ተቐዳመይቲ ብዛዕባ ሓንቲ ቃል ክብል ኣብ ሓደ ካብቲ ባህሪ ኣምላኽ ኣብ ኩሉ ዝነብር ዝብል ማለት ኣብ ኩሉ ዝነብር ብምልኣት ኣብ ኩሉ ዝነብር ኣብ መዝሙር ዳዊት 139 ካብ 7 ክሳብ 12 ካብ መንፈስካ ናበይ ክኸይድ ካብ ገጽካስ ናበይ ክሃድም እየ ንሰማይ ተደየብኩ ንስኻ ብሎኻ መንጸፈይ ኣብ ሲኦል ተንጸፍኩ እንሆ ንስኻ ኣብኡ ኢኻ ኣኽና ወጋሕታ እንተወሰድኩ ኣብ ወሰን ባሕሪ እንተተቐመጥኩ ኣብኡ ኸዓ ኢድካ ክትመርሐኒ እያ የማነይቲ ኢድካ እውን ክትሕግዝ
ክትሕዘኒ እያ ጸልማት ይኸውለኒ ኣብ ዙርያይ ዘሎ ብርሃን ከዓ ለይቲ ይኹን እንተበልኩ ንዓኻስ ጸልማት እኳ ኣይጸልምተካን ለይቲ ከዓ ብመዓልቲ ትበርህ ጸልማትን ብርሃንን ንዓኻ ሓደ እዮም ስለ ቃላቱ እግዚአብሔር ዝተመስገነ ይኹን ስለዚ ኩሉ ግዜ ክንዝምር ከለና እቲ መዝሙር እንታይ እዩ ዝብል ዘሎ ትርጉሙ ተቐዳመይቲ ተኻልኣይቲ ከዓ ምንጭ ናይቲ መዝሙርና ካበይ እዩ መወዳእታ ከዓ እቲ ዝዝምሮ ዘለኹ መዝሙር ንዓይ እንታይ እዩ ሕጂ እዚአን ኢንተርኔትና ኩሉ ግዜ መዝሙር ንሪኦ ኣብ ኩሉ ገልግሎትና እውን ስለዚ ብምልኣት ዘሎ ኣብ ኩሉ ስፍራ እዛ ቀዳመይቲ ምስኸላ ንኽእል ኢና ተን ዘለዋ ተቐዳመይቲ ንቤተ ክርስቲያን ዝተዋህበ ሓደራ መዓሲ ተዋሂቡ ብኸመይ ተዋሂቡ ንቤተ ክርስቲያን መንፈስ ቅዱስ ዘሎን ዝነብርን ንፍጥረት ዝቅድስ እታ ሳልሰይቲ እታ ራብዓይቲ ከዓ ፍሉይ ክብሩ ጸጋ መንፈስ ቅዱስ ስለዚ ናይ ጉባኤ እቲ ግዜ ንግዜ ብዛዕባ መዝሙርና ኣምላኽ ዘዝገለጸልና ዘዘስተንተናዮ ምልክት ግበርለይ እሞ بينته ساملو بمريم هذا يكون ግብረ ሐዋርያት ምዕራፍ 10 ፈቅዲ 28 ኣበይ ናይ ተቐመጠ ንቤተ ክርስቲያን ዝተዋህበ ሓደራ ዘሎን ዝነብርን هو ንቤተ ክርስቲያን ዝተዋህበ ሓደራ ግብረ ሐዋርያት 10 18 ስለዚ ንርእስኹም ነታ በገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብ ኣዝሸመኩም ኩሉ ሙጋሴ ኣለዉ ቃል ህይወት ይስማዓልና ሓውና ዲያቆን ሳሙኤል መንፈስ ቅዱስ ኤጲስቆጶሳት ገይሩ ዝሸመኩም ኩሉ መጓሰ ኣምላኽ እንታይ ገበሩ ዋስዩ ስለዚ ንቤተ ክርስቲያን ተዋህበ ሓደራ ክብል ኮሎ ተቓል ንርእስኹምን ነታ ብገዛእ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ኣብኣ ገይሩ ዝሸመኩም ኩሉ መጓሰ ኣሎ ቃል ህይወት ይስማዓልና ሓውና ዲያቆን ሳሙኤል ናብ ዝዓበየ ማዕርገ ክህነት ከየብቅዕኻ ራይ ካልኦት መዝሙርና ዘሎን ዝነብርን ንፍጥረት ዝቅድስ እዩ ዘሎን ዝነብርን ንፍጥረት ዝቅድስ قرب دخفت አረ ዮሐንስ ዮሐንስ 16 ምዕራፍ 16 ቁፅሪ 13 እቲ መንፈስ ሓቂ ምስ መፀግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሶ ይዛረብን እዩ እሞ ንሱ ነቲ ዝመፅእ ከፍልጠኩም ናብ ኩሉ ሓቂ እውን ክመርሐኩም እዩ ንሱ ካባይ ክወስድን ክነግረኩምን እዩ እሞ ንዓይ ከኽብረኒ እዩ ቃለ ህይወት ይስማዓልና መንፈስ ሓቂ ምስ መፀ ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እሞ ንሱ ነቲ ዝመፅእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ ኣብታ ጸሎት ጎይታና ኢየሱስ ክርስቶስ ወንጌል ዮሐንስ ምዕራፍ 17 እንታይ ዝብል ኣቦ ቃልካ ሓቂ እሞ ብቃልካ ቀድሶም ጎይታና ኢየሱስ ክርስቶስ ስለዚ ዘሎን ዝነብርን ንፍጥረት ዝቅድስ ኣራይ ቃል ህይወት ይስማዓልና ሃብትና ሙሉእ ካልኦት ካልኦት ብዛዕባ መዝሙርና ፍሉይ ክብሩ ጎይታ መንፈስ ቅዱስ ፍሉይ ክብሩ ጎይታ መንፈስ ቅዱስ ፍሉይ ክብሩ ጸጋ መንፈስ ቅዱስ ሕራይ ክሳብ ትዳለው ወንጌል ዮሐንስ ምዕራፍ 14 ሌታ
حبتنا جدينا كلاي بطرس حدا 11 لإخاتلنا الله أنببلنا زخيل كلاي بطرس معرف حدا قصر 11 أنا خم بباخد يبقى هراي سنة كلاي بطرس حدا 11 هو كمون نابتناي قويتانا مدحينان إيسوس كريستوس زلعلماو منغستي مئتاو بملآت كوهابكم يو على هو يسمع لنا أب وانجيل يوحنس معرف 14 قصر 10 شوعته نتمنفس حقي عالم زيت ريون زيت فلتون سلازخونت كتقبل أيقون اللاني نسخاتكم قنام ساعاتكم يحدر أبغاتكم تنبريمو تفلتوا يهم فولي يقولوا أقامن دس ويتامن دس كدوسين نتمنفس حقي عالم زيت ريون زيت فلتون سلازخونت هجي تفولي زبولوس تاي سلازخونين عالم فلتو ويكتقبلوا زيت خليل نسخاتكم قلنا أتوم تقبلوا أتوم ولود أملاخ زغون استوعبة تسفاقا أو قصري وانجلي يوحنس معرف 14 قصر 10 شوعته نتمنفس حقي علم زيت ريون زيت فولت أنسل زغونت كتقبلوا أيكون اللاني نسخاتكم قلنا مساخاتكم يحدر أبخاتكم ينبريمو تفلتوا يهم سلغالات بزاقير استمسقنا يهون الرأي كالوت الرأي مزمورنا دهر حسابات انتنا ودينا هنا نعم عرف سلست إنهم كيد لومي كابزي نعرف سلست أنا إبراهيم انتاينا تمهرنا انتاينا بينا انتاي تستفحزنا انتاينا تبطا رخيبنا وي تردعنا نقر تيالو أبزيني نعرف أموت جزيه ناي قبائيو جزينا قبو نتغمل أبتا قطرش تشتسي زنبابكوا غليزكم لناخم أبقى استنتي ناسي بيتيسي نسخم هم يلنات قطرش لعل دو حافظ كان الرأي يكون كوزر شديشة هو ክርስቶስ ግን ከም ውልድ ኣብ ልዕሊ ቤቱ እዩ ትብዓትና ትምክሕቲ ተስፋና ክሳብ መወዳእታ ኣፅኒዕና እንተሓዝናስ ቤቱ ንሕና ኢና ቤቱ ልብኹም ቤተ ክርስቲያን ኢኹም እዩ ዝበልና ጌታ እቲ ንዕኡ ተሒዝናስ ጎይታ ካባና ይፍለን ከም ቤቱ ምሳና እዩ ዝነብር ማለት እዩ እሳ ስተንቲኢሎም ማለት እዩ بتعمي صبو እግዚአብሔር መስገን ካብቲ ሓደ ዝተገበረልና ዕለት ድኻምና ሓጢያትና ግዕዘና ንኩሉ እናርኣየ ክመፅእ ከሎ እታ ቤተክርስትያን እውን ነፂሃ ስለ ዝፀንሓቶ ኣይኮነን ኣብቲ ኤፌሶን ምዕራፍ 5 ኢልዎ ዘሎ ዕጣር ወይ ርክሰት ወይ ከምኡ ከም ዝመሰለ ንኸይርከባስ ብደሙ ሓፂብ እዩ ነታ ቤተክርስትያን ናቱ ገይርዋ ኢሉ ስለዚ ኣብ ካልኣይ ቆሮንቶስ ምዕራፍ 6:16 እንታይ እዩ ንመቅደስ ኣምላኽ ከም ዝተኣወት እንታይ ስምማዕ ኣለዎ ኣምላኽ ኣባታቶም ክነብር ኣባታቶም እውን ክመላለስ እየ ኣነ ኣምላኽ ክኸውን ንሳቶም ህዝበይ ክኾኑ እምበለ ስለዚ ንሕና ቤት መቅደስ ህያው ኣምላኽ ኢና ናይ ብሓቂ እንድሕር ኣስተንቲናየስ እንታወት ኢና ንሕና ግን እቲ ፀጋ ኣምላኽ ንዓና ዝተዋህበ ስለዚ ብሓቂ ነቲ ተዋሂቡ ዘሎታ ዘላ ግን እታ እንተ ትብል ቃል ኣጽኒዕና እንተ ሒዝና ትብል ቃል ማለት ስለዚ ኣጽኒዕና ክንሕዞ ከዓ መጀመርያ ከምዚ ፈጢርልና ዘሎ ነቲ ቃል ኣጸቢቕና ክንርድኦ ምስ ተረዳእና ኢና እንታይ እዩ ገይሩልና እንታይ ኢና ንፅበ
نحناس بيت منفس قدوس أملاخ بيت مقدس منفس قدوس كنكون እግዚአብሔር ኣብ ስጋና ክሓድር ቤት መቅደስ ቦታ ደስ እዩ እግዚአብሔር ሰማይን ምድርን ዘይጾሮ ስለዚ ዝተገብረልና ውዕለት ምስ ዝተንተናዮ ክሳብ ክንደይ እግዚአብሔር ኣፍቂርና ክሳብ ክንደይ ዘኽቢርና ዓብ ነገር እሞ ዓብ ነገር ኣስተንቲን ክሙላ ሃብትና ቃል ህይወት የስማዓልና ሃራይ ካልኦት ሃራይ ካልኦት ሎሚ ዘስተንተናየ ካብ ዕብራውያን بنام رجيتا مع ذا قال هو تسمع الناس لكله مين حبتنا مع ذا قدسان كسلي دونجي إقواتي دونجي بسا هلي فيني بزح سنتا في صحب كريساني حمو قمزي مدحاتنا فتفتان حتي الأوراويان سلزخاء أكتو كابتي سمياوي سوى عقل زلكم قدسان أحواتي كامتي مسيد ما كل بيتو ومنز نبري ناتو إيدون دابلي قلتلمو بزعبا بيتو جس نحنا بمثل እግዚአብሔር بمثلهم بملكو انه فطرنا بتنفاسو تنفاس እኳ ናቱ ያ እጂ ንውንኖ ነገር ወላ ሓንቲ የብልናን ሕጂ ኣብ ህይወትና ዝኾነ ነገራት በደላት ዝኾነ ደቂ ሰባት ኣብ ዓለም ዘለና ክንገብር ከለናሲ ኣብ ዘይናትና ኢና ንብድል ዘለና እቲ ነፍሲ ዘለና ናህና ይኮነን እግዚአብሔር ብዝሃበና እዩ እቲ ልብና ከዓ ኣብ ውሽጢ ከም ዝርከብ እግዚአብሔርና ኣብ ውሽጢ ልብና ኣብ ብዙሕ ምላስን ብዙሕ መኻድን ብዙሕ ምስማዕን ዘይኮነ ህይወትና ከመይ ይቕየር ከመይ ይልወጥ ምስ እግዚአብሔር መዓልታዊ ብንሰምዖን ብንመሃሮን ብንኸዶን ብንመላለሶን እዛ ነፍሲ እዚኣሲ እግዚአብሔር ሓታቲ ከም ዘለዋ እሞ ኣብ ዘይናተይ ህይወት ዝሕሱ ዘለኹ ኣብ ዘይናተይ ህይወት ቃል ዝልውጥ ዘለኹ እንዳበልና ክንከይድ እሙናት ከምቲ እሙን ኢልኩም ክትመሩና ፀናሕኩም ከዓ ኣብ ዝኾነ ዓይነት ህይወትና እምነት ማለት እሙናት ክትከውን እሙን በቃ እግዚአብሔር እሙን ክትከውን ይዝደለካሞ ወላ እኳ ሰባት እንተኾንና ግን ኩሉ ግዜ ኣብ ውሽጥና ዘሎ እግዚአብሔር ክሪአና ስለዝኾነ ይሰምዓና ስለዝኾነ እቲ ዝሰምዕ እቲ ዝርኢ እቲ ኩሉ ዝፈጠረ ኣምላክ ኣብቲ ውሽጢ ልብና ከም ዘሎ ስለዚ ኣብ ዝኾነ ዓይነት ህይወታት እንቅስቃሴ ክንገብር ከለና ናይ ቦታ እግዚአብሔር ነባላሹ ከም ዘለና ቤት እግዚአብሔር ነርክስ ከም ዘለና ህይወትና ውሽጥና ቤትና ቤተይ ድብሎ ልብና ይሞ ኣብ ቤቱ ከይነርስሕ ኣብ ቤቱ ከይነባላሹ ኣዝና ጥንቃቐ የድልየና እቲ እሙናት ኣብ ዝኾነ ዓይነት መልክዕ እሙን ኮይና ክንርከብ ተስፋና ከዓ በቃ ኩሉ ግዜ ምኳኑ ተስፋ ክንቆርጥ ከም ዘይብልና ተስፋና እግዚአብሔር ምኳኑ ሰማያዊ ዝኾነ ሓሳባት እንተደኣ ውሽጥኻ ኣለካ ኮይኑ መንገድኻ ትፈልጦ ኢኻ ማለት እዩ እጂ ኣብ መንጎ እውን ክንሰናኸል ከም ዘይብልና ናይ መጨረሻ ተስፋና እግዚአብሔር ምኳኑ ጥራይ የኻብ ሕጀት ንብሩና ፀናሕኩም ተማሂረ እሞ እግዚአብሔር በቃ ልብናሲ ኩሉ ግዜ እንዳተሓደሰ ክልወጥ ከም ዘለዎ እንታይ ብፅቡቅ ነገራት ካብቲ ዕድመ ንረኽበሉ ዕድመ ንውስኸሉ ከዓ ኣዝና ዝያዳታት እንዳኾና ክንከይድ ወሰኽቲ እምበር ኣጉደልቲ ክንከውን ከም ዘይብልና ካብ ዝትሕዝቶ መሃር ፀኒሕሞ ቃል ህይወት ተስማዓልና ተዘምር ምርኩም ጥዕም ጀና እግዚአብሔር ተቀበለና ናይ ኣገልግሎት ዘመንኩም እግዚአብሔር ምሳኹም ይኹን ኣቦና አሜን ቃል ህይወት የስማዓልና ምግላጽ ይብልሃልከ ሃብተና ማዛ ቅዱሳን ሙሴስ ብዛዕባ ድሓር ክንገር ዘለዎ ነገር ምስክር ምን ተኸውን ከም ግልያ ኮይኑ ኣብ ቤቱ እሙን ነገር እዩ ሙሴስ ብዛዕባ ድሓር ክንገር ዘለዎ ነገር ምስክር ምን ተኸውን ከም ግልያ ኮይኑ ኣብ ቤቱ ይነብር ነበረ ስለምንታይ ሙሴ ተቂስዎ እሙን ምዃን كعلل هونس موسى 4 ኣብ ቤተ መንግስቲ ፈርዖን እሙን ነበረ 4 ዓመት ኣብ ሙጉሳ ባጊ ኤትሮ እሙን ነበረ ሙሴ ኣብ ቅድሚ ፈርዖን እሙን ነበረ ሙሴ
يحواتو مسيان كهنا أرون مريم قبل علي على خلون حنت قال هاي تزاربه بجكا أملاح يقرب لهم رايز بالنبرة موسى داترن أبيرن قراحن قبل علي أخذ خلو حنت قالوا هاي تزاربه كابتزقرم جن كلهم دق إسرائيل نسخة قويتا تكون كامل رجبسي زوجة خانة قبل علينا سلطان كهل وكان نختبليها زوجة خانة سلازي نابلو من مدري تسفاز بهالاين خيلنا نجبسينا نملس نعها أوريدنا كالنا نحنا قنا كنا حدا مشي كاب عسرت خلتا نجر عسرت خلتا مرحت مريزنا لنا مسبلو نزاق على زي عم السماء موسين أرونن كأزم السمع بجنبارهم أب مريت تدفو كاليبن إياسن كأخداونتم كدودي هجتي قال أملاك سي موسى أمون نبره كلش أبينا يجزي موسى أمون كوين أنا خاون لا تعوم نباوراق زكاة الناس كندو من خاون يخيل ديلنا نفسنا إننا الناس أسرنا نتقولوا لنا نعملنا نتزلنا نصنعنا علامة نايزي مصنعة مسحاب قدس السيء مالت سلازيك زاوير مسجن حبتنا ما ذا قدسان انتهيلا نحن أسناتنا يكوننا أبزا بيت مقدس زخونة نفسنا نبدلو بدلسي أبزينات أبزي غزانا أبزي نبرتنا أبتبوا غاز تخفلو نايسر نبرت وين أملاخ نبرت إنا نمدل زلنا إلا قرم زخونة مستن أستنتونو هباما قال هو تسمع لنا أبتنا ما أزا قدسان حراي قالوت حراي كساب تدالو نزي باوربوينت ترجمهم زتالو نحونا ممرتخ مريم كأما قالنا لهم قال أخ ترجم خلوا زستنتنوا وي كصحف خلوا فول إزدجاز قال سلم ككافلنا إذا عودة مهرات عدل كهوة مين حاولنا ممرتخ مريم قنيل يا بمريتا كله تدبحالي لكم ياخم صبق ولا حنت زوسخلو ناي بحق يبلين جن ابتا مجمرتاسي كدغم يا مالتي تي زبولكمو يوسس كاب موسى زعبخم مخانو اتا معرف كجمر كلاس حواريان ليك كاناتن إليو جميرو إلى بمتصوعيات جمر إذا خاء موسى أبيت أملاخ أمون أقل مخانو خمت فول بورد صنحو يوسس أبلع البيت كمودو أمون مخانو إذا لما نملكتهاون سلطان صبصاباتن ኢየሱስ ክርስቶስ ዘርኢ ናይክልቲ ዘርኢ ዋላ በሰብ መጠን እንተዳሪዎ ምክንያቱ አምላኽ ፍጹም አምላኽን ፍጹም ሰብን ስለዝኾነ ዋላ በሰብ መጠን እንተዳተራዩና አምላኽ ከአኒ እሙን ምዃኑ በቲ ከዓ ብመለከታዊ ከዓ ከምኡ ዝወዳደር ከም ደለ ሓደ አምላኽ ንሱ ጥራሕ ምዃኑ ያ ትገልጸልና ሞ ንዓ ጥራሕ ይኽወስኽ ደሊ ቀኒለ በሚገታ አልና ሐውና መምርትኽ ማርያ ሕራይ ካልኦት ዘስተንተናዮ ዝተረዳናዮ ሎሙ ብፍሉይ እዚኣ ተረዲአ ንብሎ ወይ ኣንቢብና ዘይተረዳእና እዚኣ ክትበርህ ኣለዋ ንብሎ ኣቦና ምርጌታ ምስኣኻ ኣድረሳዕኽዋ ክብላ ዝሓሰብኩ ሰውሪ ክብል ዶ ኣቤት ምስታ ሓሳበይ ክገልጽ ከለኹ ክብላ ዝሓሰብኩ ነይራ ዓርቢ ሲረያ ዓራይ هو انت قالكمنا نزرع خايو كتمسكر زرع خايو سي بحق مسكر كمزلك زرع خايو ري خايها كتمسكر له كمزلك بحق مالتي حجي حق كل جزء حق انديا قال زرباي توسخنيا كل جزء حنتي مالتي توسخت عطافي تدغاغاني يبلان ስለዚህ ኣብ ዝረኣናዮን ኣብ ዝሰማዕናዮን ንሓቂ ክንምስክር ከዓ ክንፈርሕ ከም ዘይብልና ኢልኩም ዘይተጋጌ ከምኣ ተረዲኣትኒ ይመስለኒ ፅቡቅ ኣሎ ሕጂ ንሓቂ ሂወት ከዓ ይኽፍል ኢልኩምና ሓቂ ኩሉ ሂወት ተኽፍል እያ ነብሲ ስለ ዝሓዝና ክንፈርሕ ከም ዘይብልና እግዚኣብሄርና ከዓ ፈራሓት ገይሩ ይኮን ፈጢርና ማለት እዩ ንሓቂ ሓቂ ክንብል ከም ዘለና
أبزخونا مالت حقس أب يفلطين أب يفلطونين أي تبلني أب حويني أب ودع عديني أي تبلني أب كريستياني أسلامي أي تبلني حق يعني ذات إنه زي أخا تردي مالتي أنا اللي بنا عليه وتسمع لنا كمتي قال ترجميون نمرت مريم ترجمة مبسط باوربوينت ريوس أنا هنا لإግዚአብሔር عموما مجمرة 430 عام رمى حسنهم ناب بحر كدربة يوسفاتيهم دحر زكولو أدرعها بحر جديد وخساقرهم كله صلاة كم جروح كم جبروح نهلو أبحر لهم كله ريم 4 عامات ملو حبست ملاأخت بليعم منا ملاأخت بليعم ፀሐይ ከሃርሞም ቀትሪ ብደመና ያጽልለሎም ነይሩ ምድረ በዳ ለይቲ ከይጽልምቶም ብዓብነ ብርሃን ይመርሖም ነይሩ ነዚ ኣምላኽ እዚኦም ኣይንፈልጠካን ኢና ኢሎሞ ማለት ነዚ ኣምላኽ እዚኦም ኣይንፈልጦን ኢና ሙሴ እቲ ዘውፃና ካብ ግብፂ ናበይ ከም ዝኸዳ ኣይንፈልጥን ኢና ስለዚ ካልእ ከም ኩሎም ኣህዛብ ኣማልኽቲ ግበረልና ኢሎም ንኣሮን ዘሸገሩ ኣሮን ከዓ ድምፂ ኣምላኽ ድምፂ ሙፅየ ገዲፉ ድምፂ ቶም ህዝቢ ሰሚዑ ናብ ጥፍኣት መሪሕዎም ከይዱ ማለት ኣምላኽ ቅረብ የለልና ስለዚ ነቲ ዝረኣኻዮ ዝጠዓምካዮ ነገር ምኽሓድ ብሪ ልቢ ይበሃል ስለዚ ብድሕሪ ዝመፅእ ከዓ ፍርሒ እዩ ማለት ፍርሒ ዘይምኹኑ እዩ ስለዝኾነ ብዝኾነ ይኹን ምክንያት ክሳብ ሂወት እውን ዝኾነ ምስ ኣምላኽ ክስዕብ ዝደልሲ እታ ናብኡ ዝወሰደትናሲ እያ ትብዓት ትምክሕትና ተስፋና ክሳዕ መወዳእታ ኣጽኒዕና እንተሂዝና ሕጂ ኣጽኒዕና ከይንሕዝ ኣኽሊልና ክዝርፉ ኣኽሊል እምነትና ኣኽሊል ጽንዓትና ኣኽሊል ትዕግስትና ክዝርፉ ዝኽእሉ ዕልቢ ዘይብሎም ኩነታት ለይትን መዓልትን ኣብ ሕሊናና ኣብ ከባቢና ክመፁ ክእል እዮም ማለት ስለዚ ክሳብ ሞት እሙን ኩን ነቲ ዘለካ ኣጽኒዕካ ሓዙ ኣነ ከዓ ናይ ዘለኣለም ሂወት ኣኽሊል ክብሪ ክህበካ እየ ይብል እሞ ደቂ እስራኤል ነቲ ዝረኣይዎ ነገር ሕጂ እውን ነቲ ዝረኣናዮ ሓቂ ነቲ ንፈልጦ ሓቂ ኢና ንኽሕድ ዘለና ማለት ብሓቂ ዲኻ ከምኡ እምነትካ እንተዳልካዮ ሰብሲ ቅርብ ኢሉ ብዝኾነ ቀሪብካስ ብሓቂ ዲኻ ብውሽጢኻ ንሱ ዲኻ ተኣምን ተዳልካዮ ሓቂ ዳ መምህር ጠፎ ሓቂ ዳ ኩሉ ፈልጦ ንሕና እኮ ከምዚ ስለ ዘለና እዩ ከምዚ ከዓ ክንከውን ስለ ዘይደለና ከምዚ ከዓ ክመፃና ስለ ዘይንደሊ እምበር ሓቂ ዳ ፍሉጥ እንዲ ከምዚ እንዳበለ ሓቂ ዝኽብዶ ማለት እዩ ኣምላኽ ካብዚ ከም ዝሰውረና هراي كالوت عليه وتي يسمع لنا حبتنا مأذى الإنسان آمين بزحيو تعبير كامغلاسي بزحالكي آمين هراي كالوت تجزينا نتغملو تجزينا يقبعي اندهر زحتت زيبلنا خنحتت دلوات لنا مالت كما يحتون اندهر زيبلنا كنحتت دلوات لنا مالت الرأي كده حاونا دياكون محاري كابت زستنتونو خكافلناي او دمهرت نحاونا دياكون محاري እግዚአብሔር ክብረለይ ከመይ ፀኒሕኩም ስድራ ኣምላኽ ክልተ ኣስተንትኑ እንደለዋኒ ሓንቲ ኣብታ ቁፅሪ 3 ናብቲ ነቲ ዝሾሞ እሙን ዝኾነ ኢየሱስ ናይ ምእማንና ሃዋርያን ሊቀ ካህናትን ኣቕልቡ ስለዚ ናብ ክርስቶስ ከነቕልብ ከም ዘለና እሱይት ርእስ ማዕዝን እሱይት መድሓኒ እሱይት ፈጣሪ ንሱ ኩሉ ነገርናዩ ስለዚ ኣቓልቦና ኣተኩረና ጠመተና ናብ ክርስቶስ ክኸውን ይግባእ ናብቲ ዝተሰቕለ ናብቲ ዘድሓነና ክርስቶስ ከነቕልብ ናብ ሰባት ከይንጥምት ንሰባት እንድሕር ጠሚትና ክንወድቕ ኢና ክንመለስ ኢና ንድሕሪት ናብ ክርስቶስ እንድሕሪ ጠሚትና ናብ ክርስቶስ እንድሕሪ ኣቕሊብና ግን
ዝመፀን ተመፀ ካብ ክርስቶስ ኣይክንረሕቕ ኢና ስለዚ ንሰባት ከይንጥምት ኣብ ሰባት ከይንውከል ምክንያቱ ሰባት ተጋገይቲ ስለ ዝኾንና እቲ ሰብ እንድሕር ተጋጊዩ ክንዕንቀፍ ኢና ማለት እዩ እንድሕር ኩሉ ግዜ ኣቓልቦና ኣተኩረና ናብ ክርስቶስ ኮይኑ ግን ኣብ ዙርያና ዘለዉ ሰባት ዝኾኑ እንተኾኑ ንዖም ኣይንጥምትኒና ብዖም ኣይንዕንቀፍኒና ስለዚ ኣብ ብዙሓት ኣብ ኩላትና ዘሎ ሽግር እዩ ኣብ ክንዲ ናብ ክርስቶስ ናብ ሰባት ንጥምት ወላ ካብ ቃል ኣምላኽ ወፃኢ እናኸዱ ሰባት ድማ ብፍላይ ከም ሞዴል ከም ናትና ሳምፕል ጌርና ከም ናትና ሞዴል ጌርና እንወስዶም እንተኮይና ወላ ይፅደፉ ወላ ጌጋ ይግበሩ ኩሉ ግዜ ንዖም ክንሰዓም ንነበር እሞሶም እንዲም ከምዚ ኢሎም ከምዘይጋጌ ጌርካ ንሰባት ምሕሳብ ማለት እዩ ስለዚ ናብ ሰባት ምጥማት የውድቕ የጥፍእ ንድሕሪት ትመልስ እዩ ስለዚ ናብ ክርስቶስ ከነቕልብ ናብ ክርስቶስ ክንጥምት ይግበአና እታ ካልአይቲ ድማ ኣብ ቁጥሪ 6 እየ ከስተንትና ማማሙሉ ኣስተንቲና ታጸኒሓ ቤቱን ንሕና ኢና ትብል እየ ከስተንትና ደልየ ኣበይ መርጌታውን ጠቂሶማ ነይሮም ኣብ ካልኣይ ቆሮንቶስ 6:16 ኣምላኽ ኣባታቶም ክነብር ኣባታቶምን ክመላለስ እየ ኣነ ኣምላኹም ክኸውን ንሳቶምን ህዝበይ ክኾኑን እዮም ከም ዝበለ ንሕና ቤት መቅደስ ህያው ኣምላኽ ኢና ኣምላኽ ኣባና ክነብር እንድሕር ኮይኑ መንበሪ ክህልዎ ኣለዎ ኣበይ ክነብር ኣበይ ክመላለስ ኣነ ኣምላኹም ክኾውን ንሳቶም ድማ ህዝበይ ክኾኑን እዮም ከም ዝበለ ንሕና ቤት መቅደስ ህያው ኣምላኽ ኢና ንሕና ቤት መቅደስ ህያው ኣምላኽ እንድሕር ኮይንና ኣምላኽ ኣብቲ መቅደስ ኣባና ይነብር ኣብቲ ብኢድ ሰብ ዝተገብረ ህንፃ ቤተ መቅደስ ጥራይ ኣይኮነን እግዚኣብሔር ዝርከብ ኣብኡ እውን ዝነብር ኣምላኽ ኣብ ልብና ተዘየለ ኣብቲ ቤት መቅደስ ልብና ተደይረኺብና ኢና ኣምላኽ ቤት መቅደስ ቤተ ክርስቲያን ኣብ ህንፃ መፂኻን ኣምላኽ ኣይትረኽቦን ኢኻ ብፍጹም 50 ዓመት ተመላለስ ቤተ ክርስቲያን 80 ዓመት ተመላለስ ቤተ ክርስቲያን ኣብታ መቅደስ ልብኻ ተደየለ ኣምላኽ ኣብታ ብኢድ ሰብ ዝተገብረት ቤተ መቅደስ ኬድካ ንክርስቶስ ኣይትረኽቦን ኢኻ ስለዚ ኢና ከዓ ብዙሓት ናብ ቤት ኣምላኽ ንኸይድ ውሕዳት ግን ናብ ክርስቶስ ይኸዱ ኩሉ ሰብ ናብ ቤተ ክርስቲያን ድመፅእ ናብ ክርስቶስ ይመፅእ ማለት ኣይኮነን ኩሉ ሰብ ንኣምላኽ ረኺብዎ ይምለስ ማለት ኣይኮነን እግዚኣብሔር ይሰውረና ቤተ ክርስቲያን እናመፀና ወግሐ ፀብሐ ንኣምላኽ ከይረኸብናዮ ንምለስ ከይንህሉ ስለዚ ምክንያቱ ኣምላኽ ኣብ ህንፃ ቤት መቅደስ ደይኮነ መጀመርታ ኣብታ ቤት መቅደስ ኣምላኽ ዝኾነት ልብና ኣብኣ ይክህሉ ዘለዎ ኣብኣ ክነብር ዘለዎ ኣብኣ ተሲኢንና ልብና ተተዓፅያ ተደይ እቲናዮ ኣብ ልብና ተደይ ነቢሩ ኣብ ልብና ተደይ ሰፊሩ ኣብቲ ህንፃ ቤተ ክርስቲያን ኬድካ ንኣምላኽ ኣይትረኽቦን ኢኻ ኣብ ቀዳማይ ቆሮንቶስ ምዕራፍ 3 ቁፅሪ 16 እንታይ ይብል ቤት መቅደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላው ዶ ኣይትፈልጡን ኢኹም ቤት መቅደስ ኣምላኽ ምዃንኩምን ኢማጅን መንፈስ ኣምላኽ ኣባኻትኩም ሓዲሩ ምህላው ዶ ኣይትፈልጡን ኢኹም ምስ በለ ሓደ እኳ ነታ ቤት መቅደስ ኣምላኽ እንተኣማሰነ ኣምላኽ ከማስኖ እዩ ቤት ኣምላኽ ቅድስቲ እያ እዛ ቤት መቅደስ እዚኣ እውን ንስኻትኩም ኢኹም ሓደ ዓብ ፀጋ እዩ ንሕና ቤት መቅደስ ኣምላኽ መሕደሪ ኣምላኽ ክንከውን ማለት እዩ ኣይትፈልጡን ዲኹም ኢና ተባሂልና ቤት መቅደስ ኣምላኽ ምዃንኩም ሽዑ እንታይ ኢሉ ነታ ቤት መቅደስ ኣምላኽ ሓደ እኳ እንተኣማሰነ ኣምላኽ ከማስኖ እዩ ገዙ እያ መሕደሪቱ እያ መዕረፊቱ እያ እታ ልብና እታ ቤት መቅደስ ኣምላኽ ንዓ እንድሕሪ ኣማሲና ኢኻ ከማስነና እዩ ይብል ኣሎ እግዚኣብሔር ካብ ከምዚ ይሰውረና ብኸመይ ድማስን ቤት መቅደስ ኣምላኽ ወልብና ተረሲሑ ልብና ተደይ ፀርዩ
ኣምላኽ ኣብ ረሳሕ ልቢ ይሓድርኒ ማለት እዩ ስለዚ ብንጽህና ክትዕቀብ ኣለዋ ልብና እታ ቤት መቅደስ ህያው ኣምላኽ ምክንያቱ ቤት መቅደስ ኣምላኽ ቅድስቲ ኢሉ እቲ ቅዱስ ኣምላኽ ኣብ ቅዱስ ስፍራ እዩ ዝሓድር እዛ መቅደስ እዚኣ እውን እታ ቅድስ መቅደስ ዝተባህለት ንስኻትኩም ኢኹም ይብለና ኣሎ ስለዚ ብቅድስና ክንሕልዋ ከም ዘለና ከነማስና ከም ዘይግበአና እንተ ኣማሲና ኢኻ ከቢድ መቕፃዕቲ ካብ ኣምላኽ ንሱ ኸ ንዓና ከማስነና ምዃኑ ከዓ የጠንቅቐና ኣብ መወዳእታ ኣብ ራእይ ዮሃንስ ምዕራፍ 3 ቁጥሪ 10 ንዓ ጽቡቕ ጌርና ተጠቐለልና እነሆ ኣብ ደገ ቤት ደው ኢለ ኳሕኳሕ እብል ኣለኹ ሓደ እኳ ድምፀይ ሰሚዑስ ማዕፆ እንተኸፈተለይ ናብኡ ከኣቱ ምስኡ ከዓ ክድረር እየ ንሱ እውን ምሳይ ወልብና ቤት መቅደስ ኣምላኽ ንብል ኣለና መሕደሪኡ ንብል ኣለና ስለዚ ኣምላኽ መፂኡ ናብቲ መዕረፊኡ ናብቲ መሕደሪኡ ዝኾነ ቤት መቅደስ ልብና መፂኡ ኳሕኳሕ ኣብለና ኣሎ ኣብታ መቅደስ ልብና ክሓድር ክዕርፍ ምሳና ክድረር ደልዩ ስለዚ ልብና እንድሕር ዓፂናሉ ነቲ ብሂጉ ዝመፀ ኣምላኽ ኣብ ልብና ክነብር ኣብ ልብና ክዓርፍ ኣብ ልብና ክድረር ናባና ብሂጉ ድመፀ ኣምላኽ ክኩሕኩሐና ከሎ ድምፁ ሰሚዕና ተኸፊትናዮ ኣምላኽ ምሳና ክነብር እዩ ተደይ ከፊትናዮ ከዓ ኣምላኽ ምሳና ኣይነበርን ሕጂ ምኽፋት ጥራይ ከዓ ኣይኮነን እቲ ልብኻ ገዓዝዩ መዓት ጠቐር መዓት ዓለባ መዓት ርስሓት እንድሕር ሃልይዎ ከዓ ኣያቱን ኣብዚ ማእሰነ መቅደስ ኣይሓድርኒ ግዜ ተረኺብኩም ኣብ ገዛኹም ኣብ ዩቲዩብ ተወለድ ኣብ ልበይ ትብል መዝሙር ስምዕዋ ሓደራ ክንደይ ከይፀንሐካ ልበይ ብፅሩዩ እናበለያታ ግጥሚ ግን በቃ መፂኻ ኣፅሪኻ ወላ ባዕልኻ እቶ ስለዚ ልብና እንድሕሪ ረሲሑ ሃልዩ ብቂም ብፅልኢ ብበቐል ብኽፍኣት ብተንኮል እንድሕር መሊኡ ሃልዩ ካልእ ብዙሕ ነገር ተቐሚጥዎ ኣሎ ልብኻ መቐመጢ ይብሉና ኣምላኽ ኣበይ ኣትዩ ኮፍ ክብል ኣበይ ኣትዩ ምሳኻ ክድረር ስለዚ ንኣምላኽ ንፅውዖ ንፅሊ ንኸውን ኢና ብዙሕ ግዜ ኣብ ልበይ ንዓ ሕደር ምሳይ ተደረር ኢልና ንኣምላኽ ንፅውዖ ንኸውን ኢና እንድሕር ልብኻ ገፈል መሊኡ ርስሓት መሊኡ ግን ምስታኻ መፂእ ክምትኒ ክርስቶስ እሞ ኣምላኽ ከምቲ ኣብ መዝሙር ዳዊት ኩሉ ግዜ ንፅልያ ኣቦና ኩሉ ግዜ ዘንብብዋ እታ መዝሙር 51 ኦ ኣምላኽ ፅሩይ ልቢ ፍጠረለይ ትብል ኣምላኽ ፅሩይ ልቢ ይፍጠረልና ልብና ፀሪ ከዓ ቤት መቅደስ ኣምላኽ ክንከውን ኣምላኽ ኣባና ክነብር መፂእ ምሳና ክድረር ንሕና እውን ምሱ ክንድረር እግዚኣብሔር መንፈስ ቅዱስ ብምሕረቱ ይደግፈና ፅኒኢልኩም ስለሰማዕኩም እግዚኣብሔር ኣምላኽ ኣብ ትገብርዎ ጸሎት ፅኒኢሉ ይስማዓኩም ህይወት ይስማዓልና ሓውና ዲያቆን መሓሪ ናብ ዓበየ ማዕረገ ክህነት የብቅዕኻ ኣራይ ካልኦት ኣብ ምዕራፍ 3 ዕብራውያን ኢና ዘለና ምናልባት ድሕሪ ኢልኩም ዝኣተኹም እንተሊኹም ካብዚ ናይ ሎሚ ዓንቲ ብፍሉይ እዚኣ ንሂወተይ ኣስተንቲነ እሞ እንተካፈልክዋ ንሰብ ትጠቅም እያ ንብሎ ሎሚ ዓንቲ ዘይፈልጦ ዝነበርኩ ካብዛ ናይ ሎሚ ዓንቲ ምዕራፍ እዚኣ ተረዲአ ንብሎ ወይ ኣንቢበ ዘይተረዳእኽዎ ሕቶ ኣለኒ ንብሎ እንተሎ እቲ ግዜ ናይ ጉባኤ እሞ ከምቲ ግዜና ክንጥቀመሉ ሕራይ እንድሕር ካብ ጉባኤ ዘይብልና ኣቦና ኣበይ መልኣከ ሰላም ቃለ ምዕዳን ገይሮም ብጸሎት ክዓጽወልና ነቦና ናብ ኣውደ ምሕረት ብኽብሪ ዕድም ራይ ክብረና ምስጋናን ንኣምላኽ ይኹን ስለዚ ዝፀሓና ሓና
زين مسجانا نعملخنا يكون ربنا نبيه ومرجتا كله تسمع لنا كلون حونا يكون مخري كله تسمع لنا حونا ممر تقولوا دما كم وترو جزية خفيفكا تقدسكا مصنعتاو غيركا كنربح كنمهاريلكا تقبرو زلخا دما أملاخ جزيخا يبارخ أقلقلتكا دما يبارخ مملشو دما እግዚአብሔር ጸጉ ይብሐልካ ወትገብሮ ሁሉ ድማ አምላኽ ቀድሜኻ ይኺድ መዝሙር ዘመርኪ ሓፍተና አምሉ ዝማሬ መላእኽት ይስማዓልና ኩልኹም ወይን ነታ ምዕራፍ ዘንበብክን ነታ ተዘመረት መዝሙር ብጥቕሲ ዘሰንኹም ካብዚ ክንምሃሮ ዘምሰና ወንጌል زي قرأتها عبراويان معرف سلستون نتتردعكم فأستنتنوخ تقلصو كمون نتزي تردعكم لما كلنا زخون حتى بمحتاط أقل قلوت كتبوا زمسكم كلخن زيابهر زمان أقل قلوتكم كلكم يبارخ كله تباهيليو دارجا إذا معرف زيا متنقطع إياه نحنا دما انتاي كوينوم يوم اتوم أبرخا رئيسهم وديقو الترفه كبقسو خلو خاب قبسي نتام در تسفا كورسهم يلمبر أبرخا وطفئلو كم زي بقسهم ግን ብሰሪ ተርልቦም ካብ ግብፂ ወፂኦም ነቲ ባሕሪ ዘሳገሮም ን40 ዓመት ድማ ከይሓረሱ ከይዘርኡ ከይሰንከቱ ዝበልዑ ዝነበሩ ኢላ ከይከዓቱ ካብ ከውሒ ዝፈልፈለ ዝሰትዩ ዝነበሩ ክዳን كجوز إلهم زي أبزبانهم زنبرة كدان زي أرجع أبغرام زنبرة تلام دما زي تبتك زخلو النار أي الناقة برزقي عليها زحلوهم زنبرة مس أخر ريوغنا نبتاب نتصفى جكا خلته كم زي أتو يمو نعنا دما زقال زي من قصة سماي هداليل نلو نخلنا دم أملاخ تصوعنا الله أما أبتز تدالولنا كنأتو ودم أملاخ متصوعات أملاخ دم كان خبر الجابير نخلنا يحجزنا أبتا بسرعة 14 قرب كستنتنية نتامج مرتا ومنتنا كسعمود داتا أصنعنا أنت حزناياس كما قلتي كريستوس كوينا اللونا كجمركا أي ودعنيو جميركا تزي ودي خادمة تقمي يقولون مالتي كنود كنجمر اللونا كان أبتز جمرنا يدما كنود اللونا نتا مجمرتا زجمرنا يا ومنتناسي كسع موداتا أصنعنا انت حزنا يا سي تماقلتي كريستوس كوينا اللونا سلقالو أملاخنا مسجانا يبصحيو متشم دار قالوا مي أب عالمنا أب زمننا زي جمر وحدي بزي مجمار زوق أسون وحدي
اتزجمرة مودة زسانلو اتزجمرة دما كسع موداتا صنعو منبر زتسانلو إنا زلنا أمو نحنا دما كبر نعيخن جميرنا لنا بسمو أب 4 أب 8 تتأمقنا ناتو إنا إلنا جميرنا زلنا مو جمرتي ترح زي كنا كسع مودعتا نتاز جمرنا يا انت دعا أطنعنا حجنا ياسي كما قلت كريستوس كوينا لنا من قال كريستوس انتايو من قصة سمائي خالي أقول له كابو بخاب زيتم مقلو كاب بيتسب كاتورسو ገንዘብ ክኸውን ይኽእል ቤት ክኸውን ይኽእል ትካል ክኸውን ይኽእል ንስኻ ድማ ንወራሲ ገዲፍካ ትኸይድ ማለት እዩ እዚ ግና ተማቐልቲ ክርስቶስ ክንከውን ኢና እቲ ካብ ክርስቶስ እንማቐሎ እቲ ክርስቶስ ዝህበና እቲ ክርስቶስ ዘማቕለና ድማ እንታይ እንተዳኢልና ነባሪ እዩ ማለት እዩ እሞ ነቲ ነባሪ ከይንኸስሮ نتزل عمل ما ود ما خينس أناسي جميرنا كنود كسع مود أتادما كنصنع يو زي قال زنقر النازلو حواريا يوحنس ون أبرأ يوحنس معرف 3 قصر 10 حدا انت إزبلنا قلطيفه امصال له حدكا أخليلكا كيزرفكاس نتزلكا أصنعها حزو نتزلكا أصنعها حزو أصنعها تحزو منزع سلازلئي زحدق سلازلئي ززرف سلازلئي زوسد سلازلئي تززرف اتخا قدف زقالس اتخوسد دقالس منيو اتصلاينا ديابولوس ايو اما قويتان تا ازبل دلو قلطيفه امصالخو حدا كو اخليل كا خيزرفكا مخنياتو اتا اب سماي تدالي زول اخليل باملاخ ابزو خوينا انت تعويتنا ايو أب سماي قويا يلن أب سماي سرح يلن اتسرح أبزيو اتقويا أبزيو اتأقل قول الدم أبزيو أمان كانتي حواريا باولوس إنه سناي قد لتقاديله نتا أمن الدم حليه اسوى اللخو دقين نتعب كريستوس تدالي اللي يزلو أخلي العوت كدفئين زبالة حواريا باولوس سناي قدلي تقاديلو نأمنت دما حليوك سعمود داتا انتا يقولوا نتتوهبو أصنعوا إحيو أصنعوا سلازة حزا دما نتسمايو أخليل زي سملو نتسمايو خبا دما زي أرق زي قدد دما دفئو مالتيو أما نحنا دما ويتاخ متسيو معاس ندعي كن ناتي زلنا كي زرفنا كي يحدقنا كي يقدفنا اتتصبقنا زي دلي صلائنا أصنعنا كنحزو يقبعنا أصنعنا كنحزو نتزلنا ويدما عبتا زجمرنا يا ومنتنا كسع مود داتا كنصنع انت دعا خوينا حيله يدلينا حيلنا عنا انتايو صوم صلاة قال أملاخ سجدات نسحا قربان إذا كله انت دعا قرنا
حيلي نركب نتخزرفنا كقدفنا كحدقنا يلو زمت صلائناون كسنفنا أي كألني سلام انتاي أصوار هلونا أصوار زلو وتهدر أي مارخني إن أصوار هلني لدما أبزبان قوة سقيل سقيل أي تكسني كتابة باللو نحنا دما ጥበበኛታት ክንከውን ነቲ አምላኽ ዝሃበና መሳርሒ ጾሙን ጸሎትን ብግቡእ ብጥንቃቐ ብልቦና ብትሕትና ክንጥቀመሉ እሞ ነቲ ዘለና ክሳዕ መወዳእታ ኣጽኒዕና ክንሕዞ ኣብታ ዝጀመርናያ ድማ ክሳዕ መወዳእታ ኣብኣ ክንነብር ንዓ ድማ ኣጽኒዕና ክንሕዛ እሞ ተማቐልቲ ክርስቶስ ድማ ክንከውን ናይ ብሓቂ እቲ ቃል ደስ እዩ ዝብል أتنيعنا أنت حزنا يخسع موداتا نتانا مجمري أمونتوناسي تما قلت كريستوس كنكونينا نزم دراو قزياو نقر لو متقبل كاس بحت أف كتما قالوا كواتو قوي تدكم لعل انت حتنتبل واقات تخفل أما زي بزعبا سماوي إجي زارب النازلو بزعبا زول علماوي إذا زاربنا زلو إتكاب كروساس تمقلو ناي كروساسيو مستقبل كايو دما زحدق يلن مو سلخل እግዚአብሔር أملاخنا مسقانا يبصحيو كم قالوا كنبر دما أملاخ كلنا صقؤو يبزحلنا مو مدبنا بصلوت كنعصو أملاخنا نزق زيزي ذهبنا كبري نعو يكون كلهم دما زمان أقلقلتكم يبارك اسم آب وولد ومنفس قدوس هذا أملاك آمين قدس እግዚአብሔር أملاكنا سلا كل تمسكن خنجمر زنقاق خانا جميرنا نفصم لما زي تفلخنا سخاخا مكبر المسكاننا حيكون زقبا ازي زغفت كالنا نسخاخا مو ابتتغفل قبا ايد احنا الدماء تخافل تخون كون ابرحو اكبر باخوينا بتزلو مرخو بزهان تتقيمنا بخمزي كنساتف سلز قبر كانا كبرن مسكانان نعخا يخون اتخن مهارو زمسنا كم تم تقصعو كي نقص علو كم تم عبت سفرات اسفا تدالو اللهم كي اتو زترفو نحنا دما ابتزل علماوي تدالو النازلو كي اتونا كي نترف نتي منقست املاخ زعصولنا كل نجر كبر حطيات رجعنا بعوت كنوص أملاخنا السخاء حيل هبنا أبتز جمرنا يو كنت أنا كسع مودعتا صنعنا خنبر نتزولنا أصنعنا خنحز أملاخنا حجون من ملشك حيل هبنا آمين منفس قدس قال إيك أملاخنا نصوم نصلوات كنكح نقال أملاخ من باب كنتجه نسجدان أبراخنا ختصنع نسحان قربان دم أملاخنا دلوات كنكون حجون نسخ حق زنا إذا صوار زي حجنا أنت دعا كمولدك كنقو عسكوينا زفرحنا يلن زرفنا يلن زقدفنا يلن اتتوهبناون زحدقنا ولا حدا يلن امو نتي اصوار ذهب كنا كنت امل املاخنا حجو النسخه ابرابرنا صلنا يصلى دم املاخنا سخات قبولو قبرلنا اصم زدم املاخنا كل هواساتنا خبح معنا قرات امكا ام مدري سلام بركات اب سماي دم هيوت نرخبلو قبرلنا
الصوم إذا أملاخنا كل النري أزلنا بعلمنا حماق نجر وجئن ورا وجئن وبابلان نفاسن كل حماق نجر زرحق بحرتك سلامك هدأتك رجعتك زوج تجبر لنا أب حمام زلو بتصلوا الذكرنا زبولنا أسمعتهم نفلتهم زي نفلتهم إسحاقنا كلهم تفلتهم يخم أملاخنا حمام مفوس سبارم تسجن قسلم زنن حزنان حزن كبيدوم مدر الناس احتروا تنبع زنبعو زلو دم أملاخنا نبعتهم درس نمسنن عمن فسل أخ قراس انجراس إنهم مسب كفيتات دا قراس انجرا دسانت وترى خفيتاون كوبايا ماي دسانت عدي أبونا بجبوء حساسيلو قرش دسانة بزحات بحالن قطني الزقرفو لو ما أملاخنا سحاقنا ناي برخة أملاخي خامو نتوم زي بلن كتوز حمد من لمنكا عنا نزهب كان نادما كن مكحلو خن الجهرو اللي زي كونس ناتكا مخامنا عفان مسقنا اللو لبهابنا بسقا بنفسي تأثيرهم دلو فتحلنا نوقع حاتيات موقع سقان سنسلت حاتيات سنسلت ناي سقان كل بتكا كلنا حراوت عنه هاد صعبان دلو المار هو الله وفروا دحان يتولنا سقشو دحان بلسلنا وليدنا نعويم دلنا دم أملاخنا بارخلنا كند مخسبنا ناي دقنا تصبو دقنا ناتكا تغون إنا أبقن ميخال بقوس نركب أمو ناتكا قرنا خنقضيهم دما استير كان طرم كان قلسلنا قبزنا بنقسنا بعد ما دمت كل فتان نقر دقنا حليخا أساقرلنا بسقا بمنفس بسقا أدل ديلكا يعبيلنا سانا زوعلكا نمسقنكا سانا فتحد الدما نلمنكا لا معلت زيادة مبارك لنا زاليت زيادة ما بارخلنا بنادينا الدسرنجل مريم مالادنت بناي ملاقتي فرادة عنك بناي نبياتنا هورياتنا صادقان سمايتاتن صلوتاي تفلينا كمتنا هوريات زمهر كايم اب سمايات تنبر ابونا نابلنا نصواعك لنا سمكاي قدس منقس غاتمتا قاد كان تاع سماي ومن ما مدري يكون علات مقبنا لما حبنا احنا نزبدلنا بدلهم كم زحدقنا لهم بدلنا عوسانا دقلنا او فاد احنا نندق فتناي تكوننا منقس حايلن كبرن نزل علم نتكعي ما أمين وعزت يا مريم بناي قدس جبريل ملا سلامتا سلام لك نكو حلنا خدم كليخي سقاخون كليخي هدي جاب يتواء كويتا سراوي سلام لك له السقيقا وأنا سبرختيخي فركر سخون برخيو أو ملئت تسقع يا بهير متاخيو أو فسيتي دسي بالكي حتى أتناصر يلنا نفتو ودخي يسوس كريستوس ما انتانا بحرات لمن لنا آمين يفتح وشري تجزينا أملاكنا ودان يسوس كريستوس كان لك كانت سراي هاتيا دمساسي أبسا ولدو لبركساتي برهان أنتم عوية كانت وأهوية ديال كانت ادو عن ساير كانت بس مكمو كونوا فتحانون فتحاني يرسينو لوانا لمنسى سمات جيو مهارنا كريستوس مال عصر تقلتين جيو مهارنا كريستوس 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 كم أول بأنت أجزئتنا مريم مهارنا كريستوس من العصر تقلته بأنت أجزئتنا مريم مهارنا كريستوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ ኣብዘ ዘለና የቦታን ቅፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ድማ ዘመን ኣገልግሎትኩም ይባርኽ
ሰላማዊት ለይቲ ይግበረልና ዝኸበርኩም ህዝቢ እግዚአብሔር ቅድስ ቤተ ክርስቲያን ትህቦ አገልግሎት ብኣንቃድዎን ብጥብኣትን ክትከታተልዎ ዘምሰኹም እቲ ክሳብ ሰዓት ብድሓነ ሰላም ዓቂቡ በዚ ቅዱስ አገልግሎት ጀሚርና ክንውድእ ዝረዳእና ዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህር ምስጋና ኣብፅሓዮ ከምቲ ክሳብ ሰዓት ብድሓነ ሰላም ዓቂባ ጀሚሩ ዘፈፀመና ኸ ንዝመፅእ ጉባኤና ብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ክንራኸብ ናይ እግዚኣብሔር ቅዱስ ፈቃድ ይኹነልና ነቶም ለይትና ዝኾነ ሰላም ለይቲ ነቶም መዓልትኩም ዝኾነ ኸ ሰላም መዓልቲ ይግበረልኩም ብሰላም ይራኸበና አሜን ቃል ህይወት ይስማዕልና ኩልኩም ኣድመጣና ይሐብኩም ንኩላህና ቃል ህይወት ይስማዓልና ለይቲ ንኩልና ብሩክ ለይቲ ይግበረልና ተሓደሩ አሜን ቃል ህይወት ይስማዓልና ቦታትና ድሓን ሕደሩ ኩልኩም ዲያቆን ሓውና ኩልኩም እግዚአብሔር ይሳኹም ይኹን ብሩክ ለይቲ አሜን ንኩላህና ቃል ህይወት ይስማዓልና ሰላም ለይቲ ንኩልና አሜን آمين آمين